ኢየሱስ ክርስቶስ ዘውእቱ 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 ኢየሱስ ክርስቶስ ኢተዘኪሮ አበሳነ ኢሃደገነ ዘውእቱ ኢየሱስ ክርስቶስ ዘውእቱ ኢየሱስ ክርስቶስ ኢተዘኪሮ አበሳነ ኢሃደገነ ኢተዘኪሮ አበሳነ ኢሃደገነ ዘውእቱ ኢየሱስ ክርስቶስ ዘውእቱ ኢየሱስ ክርስቶስ ሃሌ ሃሌ ለትውልደ ትውልድ መጽሐፍየነ ዘኪያሁ ይሴፈው
ሰማያት ወምድር እበይ ለነገሥት ብርሃኖሙ ለእለ ይጸመድዎ አክሊለ ሰማዕት ስያሜ ካህናት አምዳ ወድዳ ለቅድስት ቤተ ክርስቲያን በቤተልሔም ተወልደ ወበናዝሬት ታሐጽነ ኢተዘኪሮ አበሳነ ኢሃደገነ ፍስሐ ኮነ ዘውእቱ ኢየሱስ ክርስቶስ ዘውእቱ ኢየሱስ ክርስቶስ ስምከ ይቀደስ ተሳሃልከ እግዚኦ ምድረከ ሃሌሉያ ቦአ ኢየሱስ ናዝሬተ ሀበተ ሐጽነ በዕለተ ሰንበት ወረደ ወልድ እምኀበ አቡሁ እምሰማያት ወረደ ወእማርያም ተወልደ ወልድ መድህን ክብረ ቅዱሳን ፍስሐ ዘይከውን ለኩሉ ዓለም ቤዛነ
ቤዛነ ቤዛ ኩልነ ገብረ ሰላም ማእከሌነ ተሳሃልከ እግዚኦ ምድረከ ሃሌሉያ ቦ ኢየሱስ ናዝሬተ ሀበተ ሐጽነ በዕለተ ሰንበት ወረረ ወልድ ሀበ አቡሁ እምሰማያት ወረደ ወእማርያም ተወልደ ወልድ መድህን ክብረ ቅዱሳን ፍስሐ ዘይከውን ለኩሉ ዓለም ቤዛነ ቤዛነ ቤዛ ኩልነ ገብረ ሰላም ማእከሌነ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስሙን ነገረክሙ ኀቤ ፍቁራን ወለቤተ ክርስቲያን እግዚአብሔር ይባርክሙ ወያብርሃን ታልባቢክሙ ለሰሚዐ ተአምር ያለ እግዝእትነ ማርያም ወላዲተ አምላክ ዘይኩል ሰማያውያን ወምድራውያን ፍጽሞ ውዳሴሃ ጸሎታ በረከታ ይሃሉ ምስሌነ ኩልነ ለዓለመ ዓለም አሜን። ቅድመ ተአምር ይትነበብ ወይስሙ ሕዝብ በእዝነ ልቦና ስሙ በአይዛነ ይክቡ አንብር በልብክሙ በሕያው ክብራ ውዳሴ ያለ እግዝእትነ ማርያም ዘበዕብራይስጥ ማርያም ማርያም ብሔር መርኅ ለመንግሥተ ሰማያት እግዝእትነ ማርያም ነበረት እምቅድመ ዓለም በህልነ አምላክ እግዝእትነ ማርያም ተገብረ ኩለ ዓለም እግዝእትነ ማርያም ተፈጥሮ አዳም ወሔዋን ወሕይወቴ በለአዳም ለበሲቱ አእምሮ ከመትወፅእ እግዝእትነ ማርያም ሀቁሁ እምከርሰ ብእሲቱ መይክርሳ ዘይጸውሮ ለእበ እግዝእትነ ማርያም ሰበተ ጽሕፈ አይ እዝነ ዘይክል ሰሜቶ ወአይ ልብ ዘይክል አግምረቶ ወአይ ህልና ዘይክል አልየቶ አብጽሖቶ እባቱን ይትተነግረኩም መጠለተ ክዝነ እግዝእትነ ማርያም ተነግረት አዳም ወእስከ አብርሃም ወእምአብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዙ አምሳላት ጸላእት ወስር ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አብሃ ወእምቤተ አሮን ካህን መንገለ እማ ስመ አብሃ ኢያቄም ስመ ወላዲተ ሐና ለመኑ ተውህቦ ተደንግለ ህሊና ለሰብ እሙልደ ሰብ ለመላእክቲ ኢተክሎሙ ድንጋሌ ህሊና ስመ አበሱ በፍትወት ወረዱ ምድረ መዋዕል ዘቀዳሚ መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ የትካልኑ ነቢር ለሰብ እንበለ ኃጢአት ባሕቲታ አልቦ ዘጾረ እሳት ወአልቦ ዘይገብር ኃጢአት እግዝእትነ ማርያም ትነጽእ መላእክትነ ማርያም ተአቢም ኩለነ እግዝእትነ ማርያም ለህሊና ለእግዝእትነ ማርያም ህሊና አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጠወተ ለአምላክ መንጽሕና እግዝእትነ ማርያም ወለተ ለአምላክ ማኅደረ ፍስሐ እግዝእትነ ማርያም ወለተ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አክብሩ ዳውደ ቤተ ክርስቲያን እስመ ይትቤዛክሙ ለኃጥኣን ወሀቢተ ጸጋ ይእዜሰ ሰናየ ወመልዕልተ ተአመንዋ በልብክሙ እንዘ ኢትናፍቁ እስመ ኢትመድኃኒትክሙ ቅድመ ሥላሴ እሰግድ ለኪ ወድሰኪ ወእግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ ዘይብል ተፈሥሒ እግዝእትየ ማርያም ቅድስት ድንግል ዘተሰገወ እምኔኪ እግዚአብሔር ቃል ዘወፅአ እምኔኪ ተፈሥሒ እግዝእትየ ማርያም ድንግል ዘወፅአ እምኔኪ ኔላዊ ኄር ዘበአማን ዘሐስሶ ለበግ ግልፎ ሰወረከበ ጦሮ ዲበቱ መትከፍቱ ተፈሥሒ እግዝእትየ ማርያም ድንግል እንዘ ብእሲ ተበትከ ማእሰረ ሔዋን መሐመሜ እንተ ገደፋ እግዚአብሔር ውስተ ዘይን ተፈሥሒ እግዝእትየ ማርያም ድንግል ማርያም ምድር ቅድስት በጻሕች እግዚአብሔር ዘይጻን ዲበ ደመና ብሎ በአውሴትች ተፈሥሒ እግዝእትየ ማርያም ድንግል ዘአሰረያ እምኔኪ እግዚአብሔር ቃል ያር በቅድሳኒ ተፈሥሒ እግዝእትየ ማርያም ድንግል ዘሰምረ ብእሲ እግዚአብሔር ቃል ይትወለድ እምኔኪ ቃል ዘንሰግለቱ ምስለ አብ ወመንፈስ ቅዱስ ተፈሥሒ እግዝእትየ ማርያም ሟንት ለዘሐዋርያሁ አነ ተፈሥሒ እግዝእትየ ማርያም ድንግል ዘወለድኪ ለአማኑኤል ዘአቀበ ማኅተመ ድንግልናኪ እንበለ ሙስና ምስለ ልደቱ ሰላም ለኪ እግዝእትየ ማርያም ድንግል
እንተ ወለጅ አምላከ እንዘ ይትነሰት መሰረተ ማኅፀንኪ ሰላም ለእግዝእትነ ማርያም ድንግል እንተ ወለጅ ንጉሠ እንዘ ኢይትራብ ወእንዘ ኢይትወለድ አንቀጸ ማኅተመ ድንግልናኪ ወተሰመይኪ እሙአመተ በልደተ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ምሕረተ ኀበ ፍቁር ወልድኪ ኢየሱስ ክርስቶስ ወይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ያህሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ወበአቲ ዕለት አመ ዕስራ ወተስዑ ለወርኃ መጋቢት ዘውእቱ እሁድ ሰንበት እንዘ ትጸልይ ጸሎተ እግዝእትነ ማርያም ቅድስት ድንግል በክልኤ ማርያም ወላዲተ አምላክ አስተርአየ ገብርኤል መልአክ በአብይ ግርማ ወዜነዋ ትፍሥሕተ ወሰብአ ርእየቶ ደንገጸት ወይቤላ ሰላም ለኪ ወምልዕተ ጸጋ እግዚአብሔር ምስለኪ ወሰሚዓ ደንገጸትም ቃሉ ወፈርሃት ወጎየት ወበአት ውስተ ቤተ ወነበረት ከመ ልማዳ ዘትፈትል ወርቀ ወሜላት ወትሄል በልባ ወትቤ ምንተኑ ነገር ዘርኢኩ ወዝ ሰላም ዘሰማይኩ ወእንዘ ትሄሊ ከመ ዘአስተርአየ ገብርኤል መልአክ ወዜኔዋ ትፍሥሕተ ወይቤላ ኢትፍሪ ማርያም እስመ ረከብኪ ሞገሰ በኀበ እግዚአብሔር ወናሁ ትጸንስ ወትወልድ ወልደ ወትሰምዮ ስሙ ኢየሱስ ወውእቱ አብይ ወያድኅኖሙ ለሕዝቦሙ ኃጢአቶሙ ወትቤሎ ማርያም እፎኑ ይከውነነ ዝንቱ እንዘ ይአምር ብእሴ ወይቤላ መልአክ መንፈስ ቅዱስ ይመጽእ ላዕሌኪ ወኃይለ ልዑል ይጸልል ለኪ እስመ ይትወለድ ዘይትወለድ እምኔኪ መንፈስ ቅዱስ ውእቱ ወይሰመይ ወልደ እግዚአብሔር ሕያው ወናሁ ኤልሳቤጥን በአዝማዲኪ ጸንሰ በልቃቲሃ ወርሳቲሃ እስመ አልቦ ነገር ዘይሳኑ ለእግዚአብሔር ወትቤሎ ማርያም ኮነን በከመ ትቤለን ወሰሚዖ መልአክ ነገራ ለእግዝእትነ ማርያም ቅድስት ድንግል በክልኤ ማርያም ወላዲተ አምላክ አስተፈስሐ ወመልአት ኃይለ ሚእቲ ሰዓት ወኀደረ ቃለ እግዚአብሔር ውስተ ማኅፀና ወነበረ እግዝእትነ ማርያም እንዘ ትትየሳዕ ወታሰይመ ወመላእክት ይናዝዝዋ ጸሎታ በረከታ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። በረከታትያ ለዛቲ እግዝእትነ ቅድስት ማርያም ወላዲተ መድኃኒት ሃሌሉያ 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 ይሃሉ ላዕለ ኩልነ ሃሌሉያ በምሕረትኪ ማርያም አድኅነነ በተአምርኪ ናዛዚትነ እምኀዘን ወኃይለ ውርዝትነ እምርሳት ማርያም በመዋዕልኪ ተጸውረ ግርማለታን ኦ ማርያም ታላቅ በጻሕ በዚያ ጸሎት ወጣ ወጅ ንጹሕ ቁርባን ዘዘትነኒ ስዝነጋ ወላዲተ አምላክ ማርያም በለሰሳ ወረካቢ በነዛ አቅረብኩ ለኪ በሰተቃለ ልባቤ በልትሙ በረከተ አፍጅ ማዛገሪ ዘነዳይ ብእሲ ለዘረከቦ ምንዳቤ ህብስተ ከፈትት ኢሳይያስ ስብሐት ለኪ ማርያም መልኮ መላእክት ዘአርያም ስብሐት ለኪ ማርያም መልኮ ጻድቃን ዘገዳም ስብሐት ለኪ ማርያም መልኮ ርደቱ ለዝናም ስብሐት ይክል በስንና ምርጭዮ ወተአምርኪ ተፈስሐ ኩሎ ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድ ክሎም ኣማልድልና ከምቶም ዝለመን ክሎም ለምድልና ከምቶም ፀግዒ ዝኾንክዮም ንዓና ድማ ፀግዒ ኩነና ነብሳታ ኣግብርቲካ ኣይማቲካ ኣቡነ ወልደ ገብርኤል እምነ ምልእተ ፀጋ ወለተ ክርስቶስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣፃና ንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ምፃእ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለማሃበና ንሕናን ዝበደሉና በደሎም ከም ዝሓደግናሎም
بدلنا نعوسنا دقلنا وكفادقنا نمبر فتنا يتأتونا من قستن حيلين كبرن نزل على مناتك إما أمين وزتي مريم بناي قدس جبريل ملا سلام تا سلام لك اللخو بحلنا خدنقلي خي بسقاخون دنقلي خي عدي جابير صباحات كويتا سراوي سلام لك اللخو نسخ كاب عن السبرختي خي فركر سخون برخيو او ملتس أجا جابير مساخي وفست الدس والكحاتياتنا خسرنا نفط ودخي يسوع كريستوس من تانا محرت لمن لنا أمين هاليلويا تسهلني اجزيو تسهلني اسمك ياك توكلت نفسي هللويا تسهلني تسهلني اجزيو تسهلني اسمك ياك توكلت نفسي سبحات وداسي أملاك النبي سبحات ووداسي سبحات وداسي أملاك النبي نفسات أكبرتي كوايماتي كأبن ولد جبريل من ملت تسقى ولد كريستوس نفس كلهم سماعات إيرتراني نفس عرفتها بل نحزننا نصنعنا علنا كم تنهار يا زمهر كاي ما بسمعت تنبر ربنا نبلنا نسوع كلنا سمكاي قدس نعلة تنجرانا لما هبنا كفوا عدنا النمبر فتنا يتونا من قسم حيلين كبر نزل عالمنا كاي ما أمين وزتي مريم بنا قدس جبريل ملا سلام تا سلام لك اللخو لنا سقاخون دنقلي غي عدي جابير سواد قويتا سراوي سلام لك اللغون سخيكا أنس برغتيغي ركرسخون برغيو أم لتسقى جابير ساخيو وفسد الدس والكي حتياتنا أخسر يلنا نفتو ودغي يسوس كريستوس من تانا محرد لمن لنا أمين هاليلويا وسريلاتي لنفسي اسمع بس كل كيزيو هللويا وسريلاتي لنفسي هللويا وسريلاتي لنفسي اسمع بس كل سبحات ووداسي سبحات ووداسي
ነፍሳት አግብርቲከ ዋይማቲከ ነፍሳት አግብርቲከ ዋይማቲከ አቡነ ወልደ ገብርኤል እምነ ምልዕተ ጸጋ ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ህፃና ንዓልና ንሕና ድማ ሓለፍቲ እምበር ነበርቲ ከምዘኽምዃና ፈሊጥና መገድኻ ንኽንሕት ንዝሃብካና መዋእል ድማ ንስሓ ንቁርባን ንስነ ምግባር ክመቓሉ ስኻ ሓግዘና ብርሃነ ጥምቀትካ ድማ ብድሓነ ሰላም ኣብፅሓና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበር ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ናኸ ድንግል ኢኺ ምስጋኹ ድንግል ኢኺ ኣደ እግዚኣብሔር ተባሃት ጎይታ ሰራዊት ሰላም ለክልኹ ንስኽካ ንስቲ ብርኽቲ ኢኺ ረከርስኹም ብርኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ኃጢአትና ክሰርየልና ናብ ፍትሒ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ስብሐት ስብሐት ወወልድ ነፍሳት አግብርቲከ ዋይማቲከ
ንሳታ ግብርቲከ ዋይማቲከ አቡነ ወልደ ገብርኤል እምነ ምልዕተ ጸጋ ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን አጻናና ዓልና ብሰማያት ትነብር አቦና ስምከ ይቀደስ መንግሥትኻ ትምጻእ ፍቃድካ ድማ ምድሪ ይኹን ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ኩሉ ክፉኣት ድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘላለም መትካይሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሲት ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ወካይበ ናሰበቅ ዘኩሎ እግዚአብሔር ረአብ ለእግዚእ ወመድኃኒነ ኢየሱስ ክርስቶስ ተለነሙ አግብርቲከ ዋይማቲከ ከመ ነፍሶሙ ያግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንሶ ስጋሆሙ በዘባቲ ሰርአ ዕለተ በዘኢይትየሰው ተስፋሁ ዘበሰማያት መንግሥተ ክፍሎሙ በንተ ነፍሰ ገብርከ አቡነ ወልደ ገብርኤል በእንተ ነፍሰ አመትከ እምነ ምልዕተ ጸጋ በእንተ ነፍሰ አመትከ ወለተ ክርስቶስ ዘለዕረፍት ስልጣን በቱ እግዚአብሔር አምላክነ ጸልዩ በእንተ እለኖሙ ሁልቱ እግዚአብሔር አምላክና መንት ዝመቱ በታትናን አዴታትናን አሕዋትናን አሓትናን ልምነካን ማልደካን ኣለና ናብ ዝለምለመ ቦታ ናብ ናይ ዘላለም ሕይወትን ነፍሶም ዕረፍቲ ክትህብ በታ ንትንሣኤ ዝመደብካዮ ዓለት ከዓ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማይ ከተውርሶም ልምነካ ኣለና በእንተ ነፍሰ ገብርከ አቡነ ወልደ ገብርኤል በእንተ ነፍሰ አመትከ ምልዕተ ጸጋ በእንተ ነፍሰ አመትከ ወለተ ክርስቶስ አቡነ ወልደ ገብርኤል
ዓመትከ ወለተ ክርስቶስ ዘምሓራ ገርካ ብዘይ ምክልኻልን ብዘይ ክፍኣትን ኣቦም ስጎም ከዓ ብትዝድለ እግዚኣብሔር ከዓ ተንስእ ናይ ሰማያት መንግስቲ ድማ ውርስቶም በእንተ ነብሰ ገብርከ አቡነ ወልደ ገብርኤል በእንተ ነብሰ ዓመትከ ምልእተ ጸጋ በእንተ ነብሰ ዓመት ክርስቶስ ተሰናየ ዘአይን ይረየ ወእዝነ ኢሰምዐ ውስተ ልበ ሰብ ዘይትሃለየ ወኢአድገ መጠነ አስተዳለውከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ ወመናዝዘ ለሰብኦሙ ፈኑ ወመናዝዘ ለሰብኦሙ ፈኑ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ ይእዜኒ ወዘልፈኒ ወለዓለመ ዓለም መንፈስ ቅዱስ ወፍቅር ለእግዝእትነ ማርያም መገሰ መስቀሉ ወሀብተ ረድኤቱ ወትረ ይራቅ እምኔ ወእምነ ኩልክሙ እግዚኦ መሐረነ እግዚኦ መሐረነ ሶን ኪርያላይሶን ኪርያላይሶን ኪርያላይሶን
كريا لايسون كريا لايسون كريا لايسون كريا Krialaison, Krialaison, ሰማያት ስሉስ ቅዱስ ማረነ ስሉስ ቅዱስ ማከነ ጸጋ ዝተመላኺ ኦ ድንግል ማርያም እግዚአብሔር ደስ ይበልኪ እግዚአብሔር ምሳሌ አብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ዘለዓለም ዓለም ለኩል አከም ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ብዙሓት ነቢያትን ጻድቃንን እንደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ እንደለይ ግናኻ ይሰምዑን ናታትኩም ግና ዝርያ ዘሎ አንትኹም ንሰምዓ ዘሎ እዞምኩም ትጻትዑን ዝርካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ምጸሎት ቅዱሳን ብቕዓት ግበረና
አበይዎ ለእግዚአብሔር ምስሌየ ወናልል ስሞ ህቡረ ለእግዚአብሔር ምስሌየ ወናልል ስሞ ህቡረ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ወንጌል
ወልደ እግዚአብሔር ስብሐት ለከ ክርስቶስ ኩሎም ጊዜ كل جزء يمحرنا كل جزء يقرب على ملخ قريب لنا بحق ونجيل يومنا قالوا نسمع أذاننا يمنفس فتلنا سمعنا نمقبر ما بحيل دقفنا قويتا نفساتا قبلتك وايماتك أبنا ولد قبريل من مليتا تقى مارها ولدت كريستوس نفس غلم سماعتات قنت منقصة سماع عرفلنا نبلا أبونا ذب سماعات سماعات نبر ربنا سمكاي قدس من قصتات متافقات كخمتاب سماعكم ما مدري يخل نعلة تنقيرانا لو ما هبنا نحن نزبدلنا بدلون كم تحرقنا لهم بدلنا بسنا حذقلنا كوكال حنا نمبر فتنا يتتونا من قصتين حايل كبر نزل عالمنا تكاي ما من دينار سنقل مريم من قرص قبريل ملا سلام سلام لك الله بحلنا هذا نقل يخي بس قاهون نقل يخي دق جابير قويتا سراوي سلام لك الله نسخوان سبيل اختي خفر ما هتنكم برخيو ومن تتقاق جابير مساخي وفسدي سبيل حاجاتنا نخارج لنا فتوى رئيس كرسوس من ثانا محلت لمن لنا امين وانجيل منقس መንግሥትን ጽድቅን ዘወፌን ወፌካ ኣለኹ መንግሥተ ሰማያት ቅርባ የማተነሱን ኣብ ልጅ ርየሶ ጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባልኽ ንክብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 1 ካብ ቁፅሪ 14 ክሳብ 22 ድሕሪ ማእሰርቲ ዮሃንስ ቃ ኢየሱስ ናብ ገሊላ መጸሞ እቲ ዘመን ተፈጸመ መንግሥቲ ኣምላክ ከዓ ቀረበት ተነስሑ ብወንጌል እመኑ እናበለ ወንጌል መንግሥቲ ኣምላኽ ሰበኸ። ኣብ ጥቓ ባሕሪ ገሊላ ክመላለስ ከሎ ስምዖንን እንድርያስ ሓውን ገፈፍቲ ዓሳ ነበሩ። እሞ መርበቦም ኣብ ባሕሪ ክድርብዩ ከለዉ ረኣዮም። ኢየሱስ ድማ ገፈፍቲ ሰብ ክገብረኩም እየ ንዑ ሰዓቡ ንበሎም። ብኡ መርበቦም ሓዲጎም ሰዓብዎ። ካብኡ ንእሽቶ ሕልፍ ኢሉ ከዓ ያዕቆብ ወዲ ዘብዴዎስን ዮሃንስ ሓውን ኣብ ጃልባ መርበቦም ክዕርዩ ከለዉ ረኣዮም። ብኡ ፀውዖም ነቦኦም ዘብዴዎስ ምስ ግዝኣቱ ኣብ ጃልባ ሓዲጎሞ ሰዓብዎ። ኣብ ቅፍርናሆም ኣተዉ። ብኡ ከዓ ብሰንበት ናብ ቤት ጸሎት ኣትዩ መሃረ። ከምቶም ጸሓፍቲ ዘይኮነስ ስልጣን ከም ዘለዎ ይምህሮም ነበረሞ በቲ ምህርኡ ተገረሙ። እዝኒ ዘለዎ ይስማዕ። ንኣምን ቃለ ቅዱስ ወንጌል ተሳሃልከ እግዚኦ ንድረከ
ሰማዕታት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናንዓልና ብሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ أتكلم دار السماء قبل ما ملي هو نعلن غيرنا لما نزبط لنا ولكم زحلنا لنا ركرسهم بركم تتأجج جابير مسافي وقصة الدس والتعجبنا صغيرنا نفت ودخ يسوع كرساس من تانا محرت لمن لنا سمع بولد ومنفس قدوس هذا أملاك أمين التحوي أبزل بونا زخون من تجزع رسمون من تغان مسواتي أبز قربلون زعرقلون جزء كبيت كريستيان كيوس أخا محرت من تغتركب سريت حد يطلمن نتمن تغاز تسلن زقربن كهنا يتحدق قدعة كما يكمتنا تزيتت أمك زوج وحبير كاخيت وس أوش بيت كريستيان كون كذا أنا تغان سين بلو نتمن تغاز لمنو سريتن من أنت كلهم حتى أنا أملاكم كان حسي لهم ظلمنا سما أتاسف سريت حد يات كاخت قبل أنت دعاء تدلخون كاس سلامنتاي كابيت كريستيان توس سلامنتاي كخالق من انتخا دنينو محرز لمن
نسخا بمحتم سماو مرعو كرسوس حتم كنسخا دقا سلامنتاي كنت خنكا بتجزيتي كابهاجرنا بهاجر بلبخات زور بار بيت كريستيان ندقة توسعك يا بعدي أما خلاص لزي ركب نسخان زل عالمنا بقى من تغيت أتو أفدقي أفتحت والكايا مرعوي أبز مسعوق زي حسيتون مرعوي مع صعات خفتلهم بتمجبهم بعد جنا أي توهبون مو كابو أي تعمن أيو أبجزي كابو سقعو كبلا فتسم مقبي غيروز سوء مرعو زرعي من هلو ودي اجزيابيهر أبز عالم حدش قبره عالم كابز فتر كاب جكا أو خمس قبره البون أبجزي مرعو كابو كبالعون بقو زعمن كسعزل عالم هي وكوينو كنبرن أبقد محواريات قدس سقعن كبر دومن سرعي أبجزي مرعو مبلعن مستن زخونه دما بعلو يسوس كرسوس إيو قدس سقعن كبر دومن كسعزل عالم نسرت حتيات بو هياوان كنكون ذهبنا أملاخنا برقيو نعوك سعزل عالم مسقانا يخن أمين ناين السحاء صلاة وقويتا كل عالم زحزك جابير أب كسنب سنان سقانان منفسنان تفوز نسخايخا بأفعاد ودخا بقويتانان أملاخنان مدحنان يسكر سوس نبنا بيتروس نسخا خوحي أبزر الساعة وزيان بيت كريستياني كانت عيني سلاف دقتات كتفوان كنا وصوانا يقولون يوم مفتح من كسا سماياتنا عاك وكا مدر أسر كايو أب سماي تأسر كواني مدر فتح غير ما بسماي تفتح كواني جبر كاين السخايخا سوبتنا نسمبارتكا كلهم باب سمان بقال منفذ قدس صفتحوا الناس أزوات يكونوا حتى بدل نيام زخونكو باي بقال باريخهم بفلتاتن بزي فلتاتن تبدل قويتنا زما قرقل تغابتاتين أديتاتين حواتين حاتين نيخ ومن تمحص من كمغا حتى أتنيام بدل نيام زخونكو نعين تحت باريخ فتحن باب سلس قدس آب ولد منفذ قدس زتفتحوا الناس أزوات يكونوا حتى بدل نيام زخونكو باي بقال باريخهم تفتح يكونوا أم حري بعال بزمحرات ما فكر سب زغون كازيابير أملقنا عالم حتى أترقنا يسبتنا نسمبارت كان الصحام تقبل نيزل عالم يوت برهان كونا برهلم أقويتا كل حتى أتم نحدا قلم نسخال وعم فكر سبي خمو أو زيابير أملقنا بعال بزمحرات ما عاد كازر حق محرات كاز بز حس صادقنا عين باريخ حتى أتيسر اللي نقول لهم سبتنا نسمبارت كون كبر اللي نكمر جمنا دحنا أقويتا بأن زاربون بأن سرحون بأن حسبان كلنا عقان تبدلنا كحدا قلنا سريلنا أنا حسيلنا يقرب لنا إجابة رملقنا نسخال وام فكر سبي خم أقويتا تفتحنا الناس أزوج أنا انكبرنا نقول لزم خام فتحيم حتى تنيان زخون كون عين عقل قال خام فتحنا أقويتا نسلك أنا بأساتنا أبان تاني يذكرهم نبوس أباسنا أبا مكاري يذكرهم وأملاخنا نبوز عمتات النوح زمنات بسرك بسلام حلوا لنا أقويتا نقول لهم مراحتن سبا سلطان بسرك بسلام حلوهم أقويتا لك أنا بأباساتن يبسك أباساتن قساوستن دياقوناتن أنا قنس إسن أن ببتن مزمران عندنا قلن منكوساتن ردا أنت أوارن نزيب لن زغتاماتن سبوتن أنسن أرقوتن نساناتن أبزغ قدس بيت كريستيان كاب قيمة من زلو هزبخان كلهم ذكر بمنت كرساساتنا عيام أقوي تابقون عيمانات أني عمل زمتو بوتاتنا نديتاتنا نحواتنا نحاتنا نذكرهم نبسامون مس أبراهام نيساق أني يعقوبن أنبر أقويتا نبساتا أقبرتكو عيماتك أبونا ولد جبريل من ملتا تسقا ولتا كرساس نبس كلهم سماعتات إرترا مس أبراهام نيساق أني يعقوبن أنبرنا أنا ونكاب كل بدلن مرقمن كاب كحدتن كاب حاسقا محل موقازنا دحنا بخحدتن برخصتن مسكعات لوت هيمانتهم من مس أرماويان كم مصنبارا دحنا أقويتا طببن حيلن لبن مسو علن أيمرن هبنا كل ساعة كاب زفاتاتنا كل قبر سيطان كاب جخسان زل عالم فسمنا كم نرحق قبرنا أقويتا فقار كان دليت كان كل ساعة كم بسمع بالناس منا ومش كلهم قدسان سمايتاتنا مقصة سمات أما صحفة هي وصحفة لنا بقويتنا يذكر ساس مسؤول مسمان فاز قدسن مسقانا سلطان بؤذن لك على من كل ساعة نزل علم أمين
بسم آبن والدن منفس قدسن حد أملاك منفس قدس بأغاب سماوات وردو نزم مسوات زللان قدس اللان على الزياق نديت تفرح يا ذا سعزيا كنديت تسلم يا سلام إزيابير مساي مسكلكم من أنت قولوا بصمنا بفرحاتن قومون صليون كل زجبر لسر صادق وتو وزيا كبر سنوذ يبر فلاسي زجبا عبك زيابير يفلتني نو كل زجبر لصدق صادق وتو وزيا كبر سند هللويا ምእመናን ዘወአ ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅዱሳት ወይታገሰ በቅዳሴ ወይተመጠወ እምቁርባን ይሰደደም ቤተ ክርስቲያን እስማ ማሰነ ሕገ እግዚአብሔር ዋስተአቀርኩ መተክል መንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሃሩነ ሐዋርያት ባብጥሊሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መናው ኅብስት ዘወረደ እምሰማያት ወበሕይወት ለኩሉ ዓለም ጎይታ ነዚ ቁርባን እዚ ንኣኻ ንዘቕረቡን ምእንቶም ንዘምፁም ዘክር ንኹሎም ኣብ ሰማያት ዘሎ ዓስቦም ሃቦም ብዝበለፀ ድማ በዛዕለ እዚኣ ናባኻ ንዘምፃልካ ባሪኻ ተቐበለሉ ቁርባን ኣብየል ጻድቕን መስዋእቲ ኣቦና ኣብርሃምን ካብታ መወለድካ 2 ሳንቲም ከም ተቐበልካ ከምኡ ብዙሕን ውሑድን
زغان حبوهم قهدن زغان نبرت كأمهم تقبل أبايتهم كل سنات كاملة قدس مكا أمر خم ذكروا أب سماء زلوا من كسخ ذكرهم بزون نزل على ما يتحدقهم وقويتا قص كاد لخونات كاد لخم قص كابايتهم بس قطي خاد ما كبر يا غايت فلي ردا أخنني أي تقدفني أملاخي مدحنيني خم شلل أي تبلني أو لجي تريس يسوع كريستوس وده يا وجدي أبير أجيس من تسبال ممتون آلاتينني أمين كريستوس أملاخنا زي بس زين سيت أحد بغات نصرت حاتيات بغاهم بحق بيمان كعتب بيركاو مبارك بحيل خاق قدس منفس كاس نعزه بس زي نصرت حاتيات زبغا يخو آمين يسوع كريستوس ككهنات يوسفني كريموسن بلوس بوفتان بشتن كم زغنا زخام خم سمر كالوم كم سمرلنا آمين كاب زيابير أب سريت حاتيات نمركاب زقداس يزي زمسقانا زي عبية زي قبل يخون حايلين برهانن قداسي النزابية كريستيان زي أيخون آمين زيابير أملاخنا برغا قربان أبيل تقبل كان نوشت مركب أبراهام أبرس إمبان إلياس أمباك أرمليوس نداويت أبا أبدورنا إياه بساوت أبيت مقدس كل سنتيم كم تقبل كم بلات كم تقبل كاكم من قدسم كازقربون حتى باريخهم وأن قربان تقبل بجهات ياتيكم بزع علم بزم بزم سنة وقف ديو من كل ساعة نزل عالم على እግዚአብሔር ጓሳዩ ዝጎለኒ ብለን ናብ ለሞሻዓል ውልዐኒ ናብ ዘረፍሉ መርሃኒ ንሱ ነፍሰይዳ ምንቲ ስሙ ኢሉ በመገዲት መርሃኒ በትርሃን ምክሩስካን የጸነንዓኒ እዩ ንስሓ መሳያሞ በረርባ ደነሞ ትኳን ተህድኩ ኩፋይ ፍርህኒየ ንስሓ ብቅድሚ ገጽ ጽላኣት ማዲት ስርዓለይ ንደስተይ ብትትለብዮ ጽውይ ትርባሃሎ በአኪስ ዓለን ምሕረቱ ኩሉ ባኒ ናብ ቤተ እግዚአብሔር ካ ንዝለዓለም ክነብር እየ ምስጋና ንአብ ምስጋና ንወልድ ምስጋና መንፈስ ቅዱስ ሎምን ኩሉ ሰዓት ንዘላለም ዓለም አሜን آمين او ክርስቶስ አምላኽና ናይ ብሓቂ ጎይታና ኣብቃና ናይ ገሊላም ፀውዖኻ ናብ መርዓ ዝኸድካሞ ዝባረካሎም ነቲ ማይ እውን ናብ ወይኒ ዘለወጥካዮ ኣብ ቅድሜኻ ዝቐረበ ወይኑ ከምግበሮ ሕጂ እውን ባርኮ ኣንፀሃዮ እውን ኩሉ ሰዓኒ ህይወት ነብስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኹን እሞ ወይን ደስታን ሓጎስን ምላእን ሰናይ ነገርን ህይወትን መድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓት ንዘለኣለም ዓለም بحق سب زخون كا غاب كردم كا نصوتي ونصهون طعمن بركاتن يخون آمين ولو زحزك زيابير أملاخنا بروخيو والد واحد قويتانان مدحنينان إيسوس كريستوس بروخيو آمين ولنا مسنا نعين منصهن زخون منفس قدسون بروخيو آمين زحزك زيابير أملاخنا بروخيو آمين قويتانان مدحنينان إيسوس كريستوس بروخيو آمين مسنا نعين منصهن زخون منفس قدسون بروخيو آمين زخونون سلس قدوس أب ولد منفس قدوس كبرن مسكانان يقبع من كل ساعة نزل عالم عالم أبوتاتين حواتين مئنتين مئنت زمسوات زنصليو يا بهي لمن كايو خلي اسمع خنا يتبخر كانت هنا بكترك ان ذكرت كانت مسوات خمس قبل مسوات خان قربان كان بروقت يقبل لك بلابون زب سماء قاي قدس من استخات مصاف قد كم تاب سمايكم ودما مدري يخون على تنجيرانا ولا ونا احنا نبدلنا بدلهم كم تحرقنا له بدلنا بس حرقنا او قاعد احنا نمبر فتنا جتنا منقصنا حايلن كبر نزل عالمنا كاي ما دينار سكن مريم مناقص جبريل مرا سلام لك الله بعدنا هذا نقول بس قاهون نقول لي هذا እግዚአብሔር ጌታ ሰራዊት ሰላም ለክ ለሆነ ሰኻወነ ስብረት ይኽብረ ማሐፀንኩም ብርኹ ወምን ተጸጋ እግዚአብሔር ምሳኺዮ ብትደስ በልክ ኃጢአትና ኻድገና ፍትወት ኢየሱስ ክርስቶስ ምንታና ምሕረት ለምንልና አሜን አበይ ቀሲስ በቅዱስ ጸሎትካ ዘክረኒ እግዚአብሔር ንኽነት ካሉ መሳታን ቅልዋን ከም ብርገጽ ይቀበለልካ ኦ ጌታ ንኸተድሕነ ንስመር ንበሰለስተ ጊዜ ኦ ጌታ ንኸተድሕነ ንስመር ኦ ጌታ ንኸተድሕነ ንስመር ኦ ጌታ ንኸተድሕነ ንስመር حنساب أبزلنا يوب بفرحات እግዚአብሔር ጸጥ ኢልና ንቁም
አሃዱ መንፈስ ቅዱስ በአማናብ ቅዱስ በአማን ወልድ ቅዱስ በአማን ውእቱ መንፈስ ቅዱስ ኩልክሙ ወይሴብሕዎ ኩሎሙ ሕዝብ ነአት ምህረቱ ላዕሌነ ጽድቁ ለአብ ወወልድ ወመንፈስ ቅዱስ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ለመዓለም አሜን ሃሌሉያ
ለጸሎት እግዚኦ ተሳለነ ለኩልክሙ ምስለ በዝገ አኩቶ ለገባ የሰናያ አትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቕረ በሃሊ እግዚአብሔር አቡኡን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን እዩ ተማቕብናን ኣፅኒዕናን ክሳዕ ዛ ሰዓት እዚኣ ዊና ኣብፅሕና እዩ ሕጁም በዛ ቅድስ ስዕለት እዚኣን ብኩሉ ዘመን ሂወትና ብፍፅም ሰላም ክሕልወና ኣሃ ዚአ ኩሉ كل تحزابون قويتنان أملاخنان مدحنينان إيسوس كريستوس لكل قبرن من تخل قبرن أو تخل قبرن نمسكنا كلنا سلس ور كنان رداخنا تحلخنا نبخون سلس قرب كنان سلزت زتقبل كنان سلز عب كنان زتنا خنان كسعزا سعز ياون سلز بصحخنا نمسكنا كلنا يسوع واصدق كما يمرنا እግዚአብሔር ወይሳናይኔነ መፍቀር ሰብ ስለዝል ምነካለና ከም ምሕረትካ እንደልለና ነዛ ቅዱስ ስዕለት እዚያን كل زمن يوتنا نأخا بنفرا بفصم سلام كم فصم هبنا كل قناتن كل مكران حبوهم قورن زغر كل قبر سيطان مخرق فاسباتن من لعل سلان أقويتا كبا يرح كاب كله حزب خاونا رح كاب زرياز قدوس بتازونا رح قزت عمن زحشن أزلنا تمنى نكربتن كل حال سلام كرقد سلطان صاحب كنا نسخا خم خاب كل خفاء دحننا فلها نمبرنا فتنا يتأتون حد ودقا قويتنا أملخنا مدحنا يسوع كريستوس من تفقر سبيل بزقابر محرتنا قرتان مسخا معرم حو مسخنا منفس قدسن مسغانا كبرن صنعاتن بوزل لوكال من كل ساعه نزل عالم عالم تساننا لكل كمو إزدمان
مدحنا يسوع كريستوس لمن لنا على الله وزخنا عن تقدس بيت كريستيان من زتم بان مسوات قدامياتنا سراتنا مذكرنا مسكنا بزحون وحدن حبون قهدن زغرب خبون هذا ليو ذهبوا زي بلهم تلي تمام من قصص سمايات يقبل الله من هول قبر برخ سلطان زلوا እግዚአብሔር አምላክና ይሁ በእንተ ለያበው መባ ጎይታ ኢየሱስ ክርስቶስ ምስ ቀዳመ አብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ህብስቲ ንስኻ ኢኻ ምንቲ ድሕነት ዓለም ነውሪ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ልምን ንምሕፀና ኣለና ኣብ መፍቀር ሰብ ኣብ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ፅዋዕ እዝን ገፅካ ርኢ ነዚ ህብስቲ ዝባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ኢና ንፀሃዮም ነዚ ህብስቲ እዚ ንጹህ ስጋኻ ኸውን ለውጦ ኣብዚ ፅዋዕ ዘተቐደ ወይኒ ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቐርብ ኣለና ሰማያዊ ዝኾነ ሄር ኣቦኻ ንሳኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም በምሳል ሰለስተ መዓልትን ሰለስተ ደይትን ዝነበርካሉ መቃብር ኣብ ዝበሩኽ ዛሕሊ እዚ ኣንቢርና ኣለና እሞ ንእዳዊ ምስጋኻ ከም ዝገነዙ ከም ኣድያዊ ሰፊኒ ቀዲሞስን ግበረን ብኡ ቅሳነትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ለምን ኩሉ ሰዓን ዘለዓለም ዓለም ትእዛዝ ቦታና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀለን ቅናትን ጽልን ኣይሕድር ስግዱ ለእግዚአብሔር በፍርሃት ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድሓኒት ብዝኾነት መከራ መስቀልካ ኸባና ንሓጢኣትና ማእሰር ዝበትኽካ ንቅዱሳን ደቀ መዛሙርትኻ ንፅሓና ኣገልገልትኻ ሃዋርያት እፉ ኢልካ መንፈስ ቅዱስ ይሕደርካሎም መንፈስ ቅዱስ ተቐበሉ ንዝሓደክምሎም ሓጢኣቶም ክሕደገሎምን እዩ ዘይሓደክምሎም ግና ኣይሕደገሎምን እዩ ዝበልካዮም ሕጂ እውን ኣብ ዘቕድስ ቤተ ክርስቲያን ኩሉ ግዜ ናይ ክህነት ስራሕ ንዝሰርሑ ንፅሓና ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰር ዓመት ኣብን ክፈትሑን ክኣስርን ኦ ጎይታ ንስኻ ስልጣን ክህነት ይብካ ኢኻ ሕጂኻ መፍቀር ሰብ ካብ ምሕረትካ ንልምን እንደልና ኣለና ምንቲ ዘንባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይ ምንታይ ምንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድሚ መሰዊኢኻ ርእሶም ሃዲኖም ዘሎ ኩሎም ይማና ንማእምንቲ ንልምነካ ኣለና መገዲ ምሕረትካ ፅረገልና ኩሉ ማእሰር ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮይነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ብምስኣን ተበደልናካ ናይ ሰብልካ ምስ ፈለጥ ኢኻ እሞ ولو هم قسم قيتا كل فترة حياتنا سريت هبنا بارخنا قد سنة نتقبلنا نقول له زبخان فتح يوم نفسها تقبلتك وأيماتك أبنا ولد جبريل من مليت تسقى ولا تكرسوس نفس كل مسامات أرتلا لو هو قيتنا عمل حنا مدحنا يذكر الصوص صحيح خمو
مسجانا كبرنا أخانا قرب لنا سماعه من زخنه هي ربها مسها مع محوي من زخنه መንፈስ ቅዱስን ለምን ኩሉ ሰዓት ዘላለም ዓለም አሜን። እግዚአብሔር በምሕረቱ ሀረ ክብረና ምንቲ ዘሓደነ ዚብ ስጋውን ደሙ ሰላም ንልምናሎና አሜን። ኪርያ ላይሶን እግዚኦ ተሳለነ እናቱ እምነት በንጹህ ክንሕሉ ክብና ምንቲ ሃማኖና ንልምናሎና አሜን። ጌታ በምሕረትካ ቅረበለልና ክሳብ መፈጸምታና ብር መንፈስ ቅዱስ ክህልወና ምንቲ ማህበርና ንልምናሎና አሜን። ጌታ በምሕረትካ ቅረበለልና ክሳብ መፈጸምታና ብር መንፈስ ቅዱስ ክህልና ምንቲ ማህበርና ንልምናሎና አሜን። ጌታ በምሕረትካ ቅረበለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስቲ ነፍሳትና ንልምናሎና አሜን። ጌታ በምሕረትካ ቅረበለልና እግዚአብሔር ንሶም ቁጽረና ምንቲ ቅዱሳን ነቢያት ንልምናሎና አሜን። ጌታ በምሕረትካ ቅረበለልና ንሳቶም ክንዘስመርዎ ንሕና እውን ክነስመሮ እግዚአብሔር ምንቲ ክህበና ዕሎምን ክሕፍለና ምንቲ ለኣካን ሃዋርያት ንልምናሎና አሜን። ጌታ ቅረበለልና እቲ ናቶም ስማዕቲ ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ንልምናሎና አሜን። ጌታ በምሕረትካ ቅረበለልና ብንጹህ ልቡና ንሃይማኖት ቀብዘይ ጉልየት ክቃኑ ንቤተ ክርስቲያን ኣገልገልታት ንሳቶም እዮም እሞ እግዚአብሔር ነዊ ዘመናቶም ክህበና ምንቲ ብፁዕ ርእሰ ሊቃነ ጳጳሳትና ኣባ አንጦንዮስን ምንቲ ብፁዕ ሊቀ ጳጳሳትና ኣባ መቃርዮስን ንልምናሎና አሜን። ጌታ በምሕረትካ ቅረበለልና እግዚአብሔር ናይ ክህነት ስልጣን ጋባቶም ቀራህ ትጋትን ፍረቱን ክሳብ መፈጸምታ ክህቦም ጸማኦም ድማ ክቀብል ምንቲ ክሳብ ንልምናሎና አሜን። ጌታ ቅረበለልና እግዚአብሔር ፍጹም ቅልጥፍና ክህቦምን ብንጽሕና ቀርቦን ጸማኦም ፍቅሮምን ክዝክርን ምንቲ ዲያቆናት ንልምናሎና አሜን። ጌታ ይቅረበለልና እግዚአብሔር ድልየት እምነቶም ክፍጽሙ ትጋት ክህቦም ምንቲ ረዳዲ ዲያቆናትን ኣበብቲ መብጻሕትን ዘምራንን ንልምናሎና አሜን። ጌታ ይቅረበለልና እግዚአብሔር ልመናውን ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልብን ክየድርን ጸማኣን ክቀብን ምንቲ መብለታትን ረዳይ ዘብልን ንልምናሎና አሜን። ጌታ ይቅረበለልና እግዚአብሔር ኣክሊል ድንግልና ክህቦም ንእግዚአብሔር ውልድን ኣወላድን ክኾኑ ጸማኦም ድማ ክቀብል ምንቲ ደናግል ንልምናሎና አሜን። ጌታ ይቅረበለልና እግዚአብሔር ኣስቢ ትዕግስቶም ክህቦም ምንቲ ዕጉስታት ሰባት ንልምናሎና አሜን። ጌታ ይቅረበለልና ብንጽሕና ክሕኖም ክህልው እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእምናንን ንልምናሎና አሜን። ጌታ ይቅረበለልና እግዚአብሔር ስናይ ዕድልን ኃጢአቶም ንምስራን ከላይ ሙላት ንረግብሉ ጥምቀት ብሞምን ድማትም ቅድስት ሥላሴ ካህትሞምን ምንቲ ንኡሰ ክርስቲያን ንልምናሎና አሜን። ጌታ በምሕረትካ ቅረበለልና እግዚአብሔር ኣብ መዋዕሉ ብዙ ሰላም ክህቦ ምንቲ መፍቀር ኣምላክ መራህ ሃገርና ኤርትራ ንልምናሎና አሜን። ጌታ ይቅረበለልና እግዚአብሔር ፍራቱን ጥበቡን ክህቦ ምንቲ መኳንንትን ሰበስልጣንን ንልምናሎና አሜን። ጌታ ይቅረበለልና እግዚአብሔር ንነፍሲ ወከብ ዝተሖሞ እንደኾኑ ድየቱን ኣቀሪሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምናሎና አሜን። ጌታ ይቅረበለልና እግዚአብሔር መገዲ የማን ክመርሖምን ናብ ደርዮ ካብ በሰላም ክመልሶምን ምንቲ በባድም ይነብስን ዝነገዱ ሰባት ንልምናሎና አሜን። ጌታ ይቅረበለልና እግዚአብሔር ምንቲ ነናዕለቱ ሲሳዮም ክህቦም ምንቲ ጡማዕትን ጹማዕትን ንልምናሎና አሜን። ጌታ ይቅረበለልና እግዚአብሔር ፈጺሙ ክረጋጎም ምንቲ ሁዝናትን ጎያትን ንልምናሎና አሜን። ጌታ ይቅረበለልና እግዚአብሔር ካብ ማእሰርቶም ክፈቶም ምንቲ እስራት ንልምናሎና አሜን። ጌታ ይቅረበለልና እግዚአብሔር ንናም ሃገሎም ክመልሶም ምንቲ ምሩሓት ንልምናሎና አሜን። ጌታ ይቅረበለልና እግዚአብሔር ትዕግስትን ቅኑ ትምህርትን ክህቦ ፍጹም ዋጋ ጸማምን ክህፍሎም ምንቲ ዝተሰዱ ሰባት ንልምናሎና አሜን። ጌታ ይቅረበለልና እግዚአብሔር ብሕፍቱፍ ክፈሶም ምሕረቱን ጸጋኡን ክእድከሎም ምንቲ ሁማትን ዶያትን ንልምናሎና አሜን። ጌታ ይቅረበለልና እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንልምናሎና አሜን። ጌታ ይቅረበለልና እግዚአብሔር በደሎም ክሓስበ ካብ ጉጥዖ ናብ ምሕረት ተመሊሱ ፍጹም ዕረፍቲ ቦቶም ምንቲ ዝበደሉ
أبوتاتنا أهواتنا أهاتنا نلمنالونا أمين وقيتا أقرب لنا እግዚአብሔር ዝናም አደልዮ ከየዝንም እንት ዝናም ንልምናሎና أمين وقيتا أقرب لنا እግዚአብሔር ናአፍላ ከሳ ወሰኖም ናዓኩም ምን ከመል ምንቲ ማይ አፍላ ንልምናሎና أمين وقيتا أقرب لنا እግዚአብሔር ንምድሪ ዝስራእን ዘጸርን ኩቦ ምንቲ መፍረ ምድርን ነዛ ምርገቱን ምን ዘኖ አነ ልቦናና እብኑ ፈሰላም ፍቅርን ክርስትና ክስምዓና ምንቲ ክስምዓና ናብ እግዚአብሔር አምላክና ቀሪብና ንለምን أمين ባር መንፈስ ቅዱስ ንተንስ ለቢምና ኸንዓቢ ብጸጉ ክንምካሕ በስሙ ክንምካሕ ኣብ መሰረት ነቢያትና ዋላትን ክነ ጸሎትና ሰሚዑ ቅበልና እግዚአብሔር አምላኽና ቀሪብና ንለምኖ ተንስ ለኩልክሙ ምስለ መንፈስከ ወወልድ ወመንፈስ ቅዱስ እንዘ ሰለስቱ አሐዱ ወወልድ ወመንፈስ ቅዱስ እንዘ ሰለስቱ አሐዱ ወወልድ ወመንፈስ ቅዱስ እንዘ ሰለስቱ አሐዱ ቤተ ክርስቲያን ማኅደረ መለኮት ድንግል ለማርያም
ወላዲተ አምላክ ማዕጠንት ዘወርቅ እንተ ጾርኪ በመእሳት ቡሩክ ዘንዛ እመቅደስ ዘይሰሪ ኃጢአተ ወይደመስጥ ጌጋየ ዘውእቱ ዘእግዚአብሔር ቃል ዘተሰብአ እምኔኪ ዛይረገ ላውርሶ ዕጣን ወመስዋዕት ስሙረ ንሰግድ ለከ ክርስቶስ ምስለ አቡኪ ዘማያዊ ወመንፈስከ ቅዱስ ማያዊ መመጻእከ ዋዳንከነ እግዚኦ ተሳለነ ለኩልክሙ ኣብ ቅድሚ ደው ኢሉ እሙልተ ጸጋ ተሓጐስ ባህበል ክበላ እግዚአብሔር ምሳኺዩ ናብ ፍቑር ወዲ ክለምንልና ኃጢአትና ምንቲ ሓድግል ኢየሱስ ክርስቶስ ኃጢአትና ሓድገና ስብሃት ወክብር ለስሉስ ቅዱስ ይደሉ ይደሎሙና ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደሎሙና ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎሙና ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎሙና ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አባይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መሰረትካ የምዕዝ መዓዛት አንክነትካ ብጽድቂ ይሓሉ ናይቶም ኣቦኽሪ ቤተክርስቲያን ክርስቶስ ዘለዎ ካህናት መስዋዕቲ መልከ ጸደቅን ዕጣን ሃሮን ዘካርያስን ካህናት ከም ተቐበለ ይቀበለልካ ይፍቲ ኣባይ ገዚ ጸሎትካ ቅዱስ ዘክረኒ እግዚአብሔር መስዋዕትካ የምዕዝ መዓዛት አንክነትካ ካብ ጽድቂ ይሓሉ ናይቶም ኣቦኽሪ ቤተክርስቲያን ክርስቶስ ዘለው መስዋዕቲ መልከ ጸደቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ይፍቲ
ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኩሉ ጎይታናን አምላኽናን መድኃኒናን ኢየሱስ ክርስቶስ ዘየፍቅሮ ብክልተ ወገን ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ሙላዱ ዘይኣምን ዘበለ ጳውሎስ ከም ዝበሎ ክሳብ እቲ ሓድሽ ምጽኣት ጎይታ ዝተፈለየ ይኹን። ናይ ጎይታና ኢየሱስ ክርስቶስ ሐዋርያውን አገልጋሊውን ዝኾነ ቅዱስ ጳውሎስ ናብ ሮሜ ዝፀሓፎ መልእኽቲ እዚ እዩ። በረኸቱን ጸሎቱን ምስ ኩልና ይኹን። ሮሜ ምዕራፍ 15 ካብ 1 ክሳብ 13 ንሕና እቶም ብእምነት ብርቱዓት ዝኾንና ነቶም ዝደኸሙ ኣሕዋትና ክንድግፎም ደኣ እምበር ንገዛእ ርእስና ጥራይ ባህ ከነብል ኣይግባአናን እዩ። ነፍሲ ወከፍና ንብጻይና ምእንቲ ክንሃንጾ ሰናይ ንግበረሉ ባህ እውን ነብሎ ከመይ ክርስቶስ እውን ከምቲ ጽሑፍ ጸርፊ እቶም ዝጸርፉ ከኣባይ ወደቐ ዝብሎ ንርእሱ ባህ ኣየበለን። በቲ ካብ ቅዱሳት መጽሓፍቲ ዝርከብ ትዕግስትን ምጽናዕን ተስፋ ክንረክብ እቲ ቀደም ዝተጻሕፈ ዘበለ ኩሉ ንትምህርትና እዩ ዝተጻሕፈ። ሓቢርኩም ብሓደ ኣፍ ኮይንኩም ንኣምላኽ ኣቦ ጎይታና ኢየሱስ ክርስቶስ ምእንቲ ከተኽብሩ እቲ ናይ ትዕግስትን ምጽናዕን ኣምላኽ ኣብ ንሓድሕድኩም ከምቲ ናይ ክርስቶስ ጌርኩም ሓደ ሓሳብ ክትሓስቡ ይሃብኩም። ስለዚ ከምቲ ክርስቶስ ንኽብሪ ኣምላኽ ዝተቐበለኩም ንሓድሕድኩም ተቐባበሉ። ምኽንያቱ ክርስቶስ ነቶም ኣቦታት ነቲ ነቦታት ዝተዋህበ ተስፋ ምእንቲ ኸጽንዖ ኣምላኽ ሓቀኛ ከም ዝኾነ ምእንቲ ኸርኢ ናይ ግዙራት ኣገልጋሊ ከም ዝኾነ እነግረኩም ኣለኹ። እዚ ኸዓ ከምቲ ኣብ ማእከል ኣሕዛብ ከመስግነካ ንስምካ እውን ክዝምርየ ዝብል ጽሑፍ ዘሎ ኣሕዛብ ንኣምላኽ ብምሕረቱ ምእንቲ ከመስግንዎ ከም ብሓድሽ እውን ኣቱም ኣሕዛብ ምስ ህዝቢ ኮይንኩም ተሓጐሱ ይብል። ቀጺሉ ኸዓ ኩላትኩም ኣሕዛብ ንጐይታ ኣመስግንዎ ኩሎም ህዝብታት እውን ይወድስዎ ይብል። ኢሳይያስ ከዓ ካብ ዘርኢ እሰይ ዝውለድ ክመጽእ እዩ፣ ንሱ ኣብ ኣሕዛብ ክገዝእ ክትንስእ እዩ፣ ብኡ ኸዓ ኣሕዛብ ተስፋ ክገብሩ እዮም ይብል። ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙ እቲ ዝኣመንክምዎ ናይ ተስፋ ኣምላኽ ኩሉ ሓጐስን ሰላምን ይምላእኩም። ናይ ኣብ በረኸት ናይ ወልዲ ፍትወት ናይ መንፈስ ቅዱስ ሃብቲ ኣብ ጽርሐ ጽዮን ከም ዝወረደ ከምኡ ድማ ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሼ ዶያን ዘነዛይከ አክሊለ ዘአል ወጸግ በዚያ
ዘዛይሎ ምሕረቱ በተስቦ ቅዱስ ተንሥኡ ለጸሎት ተሳለነ ለኩልክሙ ምስለ መንፈስከ First John, verse 4 to verse 14. And we have seen and testified that the Father has sent the Son as Savior of the world. Whoever confesses that Jesus is the Son of God, God abides in him, and he in God. And we have known and believed the love that God has for us. God is love, and he who abides in love abides in God, and God in him. Love has been perfected among us in this, that we may have boldness in the day of judgment. Because as he is, so are we in the world. There is no fear in love, but perfect love casts out fear, because fear involves torment. But he who fears has not been made perfect in love. We love him because he first loved us. If someone says, I love God, and hates his brother, he is a liar. For he who does not love his brother whom he has seen, how can he love God whom he has never seen? And this commandment we have from him, that he who loves God must love his brother also. ቀዳማይ ዮሐንስ ምዕራፍ 4 ከፍሬ 14 ክሳብ ፍጻሜ ኣቦ ንወዱ መድሃን ዓለም ክኸውን ከም ዝለኣኾ ርኢና ንምስክር እውን ኣሎና። ኢየሱስ ወዲ ኣምላኽ ምዃኑ ዝእመን ኣምላኽ ኣብኡ ይነብር፣ ንሱ እውን ኣብ ኣምላኽ ይነብር። ንሕና እውን ነታ ኣምላኽ ኣባና ዘላቶ ፍቅሪ ፈሊጥናያን ኣሚንናያን ኣሎና። ኣምላኽ ፍቅሪ እዩ። እቲ ኣብ ፍቅሪ ዝነብር ከዓ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። ብመዓልቲ ፍርዲ ትብዓት ምእንቲ ክህልወና እታ ፍቅሪ ኣባና ምልኣት ረኸበት። ምክንያቱ ኣብዚ ዓለም እዚኣ ከምቲ ኢየሱስ ዝነበሮ ኢና እነብር ዘለና። እታ ፍጽምቲ ፍቅሪ ንፍርሃት ኣውፂኣ ትድርብያ ዳእምበር ኣብታ ፍቅሪስ ፍርሃት የልቦን። ፍርሃት ምስ መጻዕታ ዝተተሓሓዘት ስለ ዝኾነት ከዓ እቲ ዝፈርህ ብፍቅሪ ፍጹም ኣይኮነን። ኣምላኽ ቅድም ስለ ዘፍቀረና ንሕና እውን ነፍቅር ኢና። ነቲ ዝረኣዮ ሓዉ ዘየፍቅሮስ ነቲ ዘይረኣዮ ኣምላኽ ከፍቅሮ ኣይከኣሎን እዩ እሞ ንሓዉ እናጸልኦስ ንኣምላኽ ኣፍቅሮ እየ ዝብል እንተሎ ንሱ ሓሳዊ እዩ። እቲ ካብኡ ዝተቐበልናዮ ትእዛዝ እቲ ንኣምላኽ ዘፍቅሮ ንሓዉ ድማ የፍቅሮ ዝብል እዩ። ምስለ መንፈስከ መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያቱ በረኸቶም ረድኤቶም ምስኩልና ህዝበ ክርስቲያን ምስለ ነፍሳት ኣግብርተ ዋእማት የመነ ወልደ ገብርኤል መነ መለተ ጸጋ ወለተ ክርስቶስ ለዓለመ ዓለም ኣሜን። ግብሪ ሃዋርያት ምዕራፍ 13 ካብ ፍቕዲ 33 ክሳብ 43 ምክንያቱ ኣብ ካልኣይ መዝሙር ዳዊት ንስኻ ወደይ ኢኻ ኣነ ኸ ሎሚ ወለድኩኻ ዝብል ጽሑፍ ከም ዘሎ ኣምላኽ ንኢየሱስ ክርስቶስ ካብ ሞት ከም ዝትንስእ ብምግባር ናባና ናብ ደቆም ነዚ ተስፋ እዚ ፈጸሞ። ከምቲ ነቲ ቅዱሳን እሙንን በረኸትን ዳዊት ክህበኩም እየ ኢሉ ዝተዛረቦ ከም ብሓድሽ ምብስባስ ከይርኢ ካብ ምዉታት ኣተንስኦ ከምኡ ከዓ ኣብ ካልእ መዝሙር ንቅዱስካ ምብስባስ ክርኢ ኣይትገድፎን ኢኻ ይብል። ዳዊት ግና
بزمانه كم فقاد እግዚአብሔር አገልግሎት ምስፈጸመ ዓረፈ ተቀቢሩ ከዓ ምምስባስ ረአየ እቲ ኣምላኽ ዘተንስኦ ግና ምምስባስ ኣይረአየን እምበኣርሲ ኣትማ ኣሕዋትና ዝነግረኩም ዘሎ መልእኽቲ ድሕነት ሓጢኣት ብኢየሱስ እዩ ዝብል ከም ዝኾነ ፍለጡ እቲ ብሕጊ ሙሴ ክጸድቕ ዘይተኻእሎ ነብስ ወከፍ ብኢየሱስ ዝኣምን ዘበለ ይጸድቕ ስለዚ እቲ ብነቢያት ኣቱም መላገፅቲ ረአዩ ሓደ እኳ እንተነገረኩም ከቶ ዘይተኣምንዎ ግብሪ ብዘመንኩም ክገብር እየ እሞ ተገረሙን ጥፍኡን ዝብል ኣባኻትኩም ከይፍጸም ተጠንቀቑ። ጳውሎስን ባርናባስን ካብቲ ቤት ጸሎት ኣይሁድ ክወፁ ከለዉ ከዓ በታ እትመጽእ ሰንበት እውን ከም ብሓድሽ ነዚ ቃል እዚ ክነግርዎም ለመንዎም። እቲ ኣኼባ ምስ ተበተነ ከዓ ካብ ኣይሁድን ካብቶም ንኣምላኽ ዝፈርሁ ናብ እምነት ኣይሁድ ዝኣተዉ ወገን ኣሕዛብን ብዙሓት ንጳውሎስን ንበርናባስን ሰዓብዎም። ንሳቶም ከዓ ተዛረብዎም። ኣብ ጸጋ ኣምላኽ ጸኒዖም ክነብሩ ድማ ኣተባብዕዎም። ናይ እግዚኣብሔር ቃል መለ ዓበየ ተላዓለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋናን ንዑ ንዘለዓለም ይኹን። ቅዱስ ተቀበልካብ ክንዲ ይስሐቅ ወዱ በጃኹም በጋ ዓዳሊኻ ዘውረድ ካልኦ ጎይታ ከምኡ መስዋዕትናን ዝማዕዛ ጣናን ተቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩዕ ጨና ሓጢኣትና ንፅሓን ክንከውን ግበረና። ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቕዓና ግበረና። ብኩሉ ዘመን ህይወትና ብሓቂ ብንፅህና ኮይንና ብደስታን ብሓጎስን ከነገልግል ኣብቅዓና። تنسوا ولا صلاة لكلكم كاوسن كسعوسن عالم زلان هواريات قبعة زغنة حنت قدس بيت كريستيان كذكران لمنا كالونا صليوا بنت سمي كريستيان هذه قدس قبعة انت هواريات رتيت قدس هواريات جابير او قويتان قدون بتصوم قدسن رسالكنا باساتنا بانتنيسن نبص باباسنا بمكاريسن ዘክሮም ኣጎይታ ሃይማኖቶም ቅኑዕ ዝኾኑ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮም። ጸልዩ በእንተ ርእስነ ጳጳሳትና አባ አንጦንዮስ ወብፁዕ ሊቀ ጳጳስና አባ መቃዶስ ወኩሎም ጳጳሳት ኤጲስቆጶስ ቀሳውስት ወዲያቆናት ወኩሎም ህዝበ ክርስቲያን ታን ማሕበርና ዘክሮምን ባረኮምን ቅድስትን ብፅይትን ዝኾነት ብዘይምስንኻልን بزي مقراصن فقارك غبر صقح عدلهم بقنات ሃይማኖት زعرفو بتاتنا نديتاتنا حواتنا نحاتنا نذكر بيت صلوتن بيت نصنان بيت برختن دما غبرم وغويتان عنانا اغلغلتخان بدحلنا نزمص تولدن صقح بنا كسع مودات علمون ما الهاب ጸልዩ በእንተ ማህበርነ ወቅበተ ለኩልነ አሜን። ወጎይታ ይቀበለልና ወጎይታ አምላኸይተን ስሞ ጸላትኻ ይበተኑ ብሩኹን ቅዱስን ስምካ ጸልኡ ሰባት ካብ ቅድሚ ገጽካ ይርሐቁ ህዝብኻ ገና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትልፊት ኣእላፋትን ብርኹባት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ዘለኣለም ኣለም ድሕነት እንምነልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ
كحرقلنا صلتنا نبلع علينا فقر ودخ عرقلنا آمين برهان زغنا كريستوس أملاخنا زولد كلنا داسي بالكي داسي بالكي نفساتنا معرض قبرلنا حطيتنا كحرقلنا نبقيتنا لمن لنا آمين مريم قدس نستن ولايت أملاخ داسي بالكي داسي بالكي عمين تدك سبت لمني حطيتنا كحرقلنا نبقيتنا لمن لنا آمين زغن كون ستدنقل داسي بالكي داسي بالكي مارينا تمكحت زغن كداسي بالكي داسي بالكي ونعماني الأملاخ ناز ولد كلنا داسي بالكي داسي بالكي كرم قويتانا إيس كورسد نايب حق متعرق زغنكم عريت قرو حتياتنا من انت قاعد قلنا خذكرنا لمنا كلنا وتوك زي وارقوت وزوتو زي تامروي زي سواتو لمدانين نفكر يسب كريستوس ثانيتي مريم إفراد موز يسوس كريستوس نونس قلوتو ونكت زازاتي وكميسرنا تاوينو لقبريل وعبد السماوات توبو لبونا لداويد وطبب لسلامون وكرنك لسامويل اسموتو زي كبنقست راهوت لابون بيطرس ودملنا لوانس وملكت العبود عودلوس اسموتو إفراد مستيتي مريم اسمه وستقرزا زي اللي علم كل طان مهتا وتسقوم يا توبوهك لموسى وكنت لارون توبوهك روي لزكريا راس قبر وبكم نكرك As
ምስጋና መንፈስ ቅዱስ ሁሉ ዛን ዘላለም ዓለም አሜን አሜን። ይሆን ይሆንና ቅዱስ ስሉስ እግዚአብሔር ያው ተዛለነ ምስለከ መንፈስከ ለአምላክ ርቶ ይደ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢዳባነ ነፍሱን ዝሕሉ ካብ ጥንቲ ጀሚሩ ነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርእ ዘይሓልፋ ጎዝብ ካብ መዕንቀብ ጸልማ ዘውፃኻና ዘይርከብ ብርሃን ካጸጋኻና ነቶም ባኻ እናምን ካብ ማሰርቲ ፈትሒኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይራቕ ምስኣቶም ዝነብር ነታ ብፍራን ብመርዓድን እትልብነ ነፍሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድመናኻ ዝምርምር ሓይለመና ዘልየና ፈሪጡ ፍቐዲበና ብዘይምጥርጣር ቅንጽዎ ኣለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያቲ ናይቶም ሓድሮም ዝነብል ሊቃነ መላእክቲ ምስጋና ማልየት ሰማዕ እዩ ኦ ጐይታን ልበነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንብ እምነት ዘይቋርጽ ቃል ሃበና ኦ ጐይታ ንሕና ወረትካ ነመስግነካ ኣለና ኪያገ ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሒ ብሕማም ተታሕዚ መሕወይ ንጸማማቶ ዝኸንካዮ ምንሞት ዘለፎን ጸልማት ካሳቐዮ
ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ልዕሊ ቅዱሳን ዘብርህ ፀሓይ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነብዚ መለስካያ ንስኻኻ ንኩሉ ድማ በብዘድልያ ቀዲምካ ኣለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድር ዝፈጠርካያ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝሰላከ እዚ ህላውየ እዚ ዘይበርስን ዘይምርመርን ዘይርአ መንፈሲነት ዘበሰርካና ንስኻ ምስጉን ኢኻ ስምካ መስተንክር እዮ ጎይታ መንቲ ዝንሕና ባራትካ ነውድሰካ ኣለና ዘይልወጥናትካ እምነት ሃብካና ብወኻ ማእሰርቲ ሞት ክንስዕር ገበርካና ካብ ሰመራሕቲ ኮኑ ነቶም በኣኻ ዝዓምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ሰላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅር ገበርካልና ኣብ ማእኸልናኹምካ ድማ ዓረካና ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም እንድልምነካብ ናይ ንከሰት ኣብ ግዜ ክስሳብ ልዕሊ ፀላይና ዳዓወት ይሃልወና ካብ ምጥላል ፀላእ ክንዕሎ ዘይቋርፅ ጸሎት ሃበና ኦ ዘላልማ ስማዕ نمبلت أصنان زغتمات كاتقبل بحتيات نرخص فرت كانسون عايش لبم نطفئات ملا سبيت ما صرت نزلوا أدحن أوقيتنا أملغنان بروح من قسنات كائما نقول لنا أقعخنا اسم لك أملاك أنا من قست برو آمين ملائكة السماء بجدانك قالوا سلس باكالو بأماني السمو بمريم ولادتي لمننا محار أملاك محارنا يقربها لأملاك قربلنا مسواتنا عطانا صلاتنا كل دما تقبل لنا سخات خبر له نحن دما مودعتنا تصبقوا قد كان نري له قبر لنا نعلم سلام نزازل لنا يهجر سلام نهجرنا نهزبنا نقرابتنا منقنا سلام هبنا زب عالمنا ورجل حمام دما قنت طلنا فوس محرتك على أخلنا وقن وربقنا وريك دما سلام كعدلنا نفساتك برتك وعيماتك أبونا ولد جبريل من ملتة صقا ولد كريستوس نفس كلهم سمعتات إيرترانا نفس عرفتها بلنا بحزن زلوا كلهم دما أصانا نعلنا كم تنهوري الزمهر كيوم بسمعات تنبر ربنا نبلنا نسوعك لنا استخاد غار كامتا بسماء ودما مدري يكون على ذكرنا وما هبنا نحن نزلنا أو قاعد نزل على من من أدينا وسنك المريم ونايك جبريل السلام لك وبحنا خدم لي وزقهم لك እግዚአብሔር በዛ ሰራዊ ሰላም ለክ ለሆነ ሰኻው ንስብረት በኺ ወለማ ሐፀንኩም ብረኺዩ ኦ መለተ ጸጋ እግዚአብሔር መሳኺዩ ኦ ፍሴቲ ደስ ይበልኪ ኃጢአትና ንኽሓድገልና ነፈቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ኢየሱስ ክርስቶስ
ኩልክሙ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ኩሪ ብዙሓት ነቢያትን ጻድቃንን ደለይ ግናኻ ይረኣዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓይንትኹምን ዝሰምዓ ዘሎ ኣሕዛብኩም ብፃን ዘንዘልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ
ውስተ አብያቲሁ እግዚአብሔር በሁሉ መንፈሳ በረከት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ፍራን ብምንቅጥቃጥን ምዘገልግልዎን ምዘመስግንዎን መላእክቲ ሕብረት ዘለዎ ይግበረልና ለምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻን ንፃነ ወርያትካን ክሳዕ ወሰን ዓለም ሰደድካ ምስኻኻ ናይ መንግስትኻ ወንጌልን ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ካህዊን ካብ ዓለም ኣቐዲሙ ዝነበረ ሕቡብ ምስልካን ዝለኣካይ ምስኻ ኢኻ ሕጂኻ ጎይታና ኣምላኽናን ብርሃንካን ፅድቅኻን ለኣኸልና ናይ ልብናን ናሒልናናን ዓይንቲ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን ኣብ ክንዲ 1 30 60 ሰናይ ፍራ ብሂወትና ክፈር ባርኸና ናይ ህዝብኻ ኣበሳ ክትሓድግን መንግስተ ሰማያት እውን ተረለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። አብ አመስግንዎ ዋሕድ ኢየሱስ ክርስቶስ ወልድ አመስግንዎ ስ መንፈስ ቅዱስ አመስግንዎ ሃሌሉያ ቁሙ ዋጽምዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ
ወልደ እግዚአብሔር ለከ ክርስቶስ ቃል ቅዱስ ወንጌል ካነ መስማዕ እዛን መንፈስ ክፈተልና ሰሚዕና ንምግባር ድማ ኣብቅዓና ጎይታ ነቶም ዝዓረፉ ነብሳት ኣቦና ኣቡነ ወልደ ገብርኤል ኣዴና ወለተ መለይተ ጸጋ ወለተ ክርስቶስ ገነት መንግስተ ሰማይ ዓርፈልና ንዝሓዘኑ መፀናዕ መንፈስካ ስደደልና ንዝሓመም ፈውሰልና ተኣስሩ ፍትሓልና ፈሒሎም ዘለዎ ኣክበልና ሰላምካ ንሃገርና ንህዝብና ንጎራብትና ነዛ ሃገርና ብዝሓልና ጎይታ ንዓለም ምብታኢልካ ምሕረት ዘርግሓላ ቤተ ክርስቲያንና በእምነትን በሓድነትን ሓልወልና ንበል ኣቡነ ዘበሰማያት ኣብ ሰማያት ነበር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምፃእ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደልና በደሎም ከም ዝሓደግናሎም በደልና ኣብ ሰማይ ሓደገልና ካብ ኩሉ ከዓ ድሕነና እምበራ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ኢኺ ምስጋሆን ድንግል ኢኻ ደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወንስብረኽቲ ኢኺ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብዝት ደስ ይበልካ ሓጢአትና ንሓድገና ነፍቲ ወልደ ኢየሱስ ክርስቶስ ምንታና ማሕት ለምንልና አሜን። ናአ ወንጌለ መንግስቱን ጽድቁን እተበስር ዘወፈየኒ ኦፍየካ ኣለኹ መንግስተ ሰማያት ቅርበዮም ትነስሆን አውሎጀ ችርየስ ኦጎይታ ካብ ወንጌል ማቴዎስ ካብ ወንጌል ሉቃስ ወደ መዝሙርን ሐዋርያን ዝንቀል ቃል ባርኽ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 4 ካብ ቁጥሪ 16 ክሳብ 32 ናብታ ዝዓበየላ ናብ ናዝሬት ድማ መፀ ብመዓልቲ ሰንበት ከዓ ከምቲ ልማዱ ናብ ቤት ጸሎት ኣተወ ከንብብ እውን ተንስአ መጽሓፍ ነቢይ ኢሳይያስ ከዓ ሃብዎ ነቲ መጽሓፍ እንተቆልዖ ከዓ እዚ ተጻሕፈ ክፍሊ ረኸበ ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለ እዩ ንምርኻት ክመልስ ንዕውራት ምርኣይ ንጉፍዓት ከዓ ምውፃእ ሓራ ክሰብኽ ሕሪተ ዓመት እግዚኣብሔር እውን ክሰብኽ ለኣኸኒ ነቲ መጽሓፍ ዓፂፉ ከዓ ነቲ ኣገልጋሊ ሂብዎ ተቐመጠ ኣብታ ቤት ጸሎት ዝነበሩ ኩሎም ድማ ዓይንቶም ናብኡ ይጥምታ ነበራ ሽዑ እዚ ጽሑፍ እዚ ሎሚ ኣብ ኣዛንኩም ተፈጸመ ክብሎም ጀመረ ኩሎም ከዓ መስከሩሉ በቲ ካብ ኣፉ ዝወፅእ ዘረባ ጸጋ ድማ ይግረሙ ነበሩ እዚስ ወዲ ዮሴፍ ደይኮነን ከዓ ይብሉ ነበሩ ንሱ ድማ ብርግጽ ዝምስላ እዚ ፈዋሳይ ንርእስኻ ፈውስ እቲ ኣብ ቅፍርናሆም ዝገበርካዮ ከም ዝሰማዕና ኣብዚ ኣብ ዓድኻ እውን ከምኡ ግበር ትብልና ኣለኹም በሎም በለ ከዓ ነቢይ ኣብ ዓዱ ከቶ ከም ዘይከብር ብሓቂ ብለኩም ኣለኹ ኣብ ብዘመን ኤልያስ እቲ ሰማይ 3 ዓመትን 6 ወርሕን እተዓጽወሉ ኣብ ኩላታ ምድሪ ከዓ ዓብዪ ጥምየት ዝኾነሉ ወርሓት ኣብ እስራኤል ብዙሓት መበለታት ነይረን ኤልያስ ከዓ ናብ ሓንቲ መበለት ሰበይቲ ኣብ ሰራጵታ ናብ ሲዶና እምበር ናብ ሓንቲ ኻባታተንሲ ኣይተላእኸን ብዘመን ነቢይ ኤልሳዕ እውን ኣብ እስራኤል ብዙሓት ለምጻማት ነይሮም ንእማን ሰራዊ ጥራይ ደኣ እምበር ካባታቶምሲ ሓደኳ ኣይነጽሐን ኣብታ ቤት ጸሎት ዝነበሩ ኩሎም እዚ ምስ ሰምዑ ኣዝዮም ኮረዩ ተንሲኦም ካብ ዓዲ ናብ ወፃኢ ኣውፅዎ
كدفوا وقعنا بجمجم تعدم تسريحات اللي زلا كرن وسدوه دحرزي نسد ما بمأخلهم حلفوا كده دحرزي ناب كفرناهم كتما قليلا ورده بسنبتوني مهرهم نبره زرباؤو بسلطان سلز نبره دما بمهرؤو تقرموا كابوريت النبيات حنت قال كابت ودقسي سماين مدرين كحلف قال البلا كرسدك أما زامرتو نعم من قال قدس وانجيل يمسلك من كان حدا ودخات بقينا بخاخ ملس ناب عالم سرد كاي أمرنا نبز مفرق قربانا بنقرب له جزيه بحياتنا نريد كاين ملس نلمن علونا بمحرد كان بربصدقنا بسرحنا نمكعي كنا أنا زابر ناس بتخيا ومفكر سب دقينا كبر غل من ندلنا علونا نعنا نمدحن زقبر كايو زمسرزي سقاون دم نعنا نعقل قلتغان كل زبغان مفرار دقي كنا نمدحنا نمدم ساس بدلنا بنزال الناس سرحنا مسسرين تدالوا يكون أو أبن ولدن منفس قدسن قدسم كبر المسكان يكون لمن كل ساعة نزل عالم عالم دنس لكل اسلام كل انزعاسك زيابي رب قويتانا مدحنا يسكر سوس كبر راخان لمن ندلنا لنا قويتا وسن علم زلا نهواريات قبا زغنت حنت قدس بيت كريستيان ذكر صليو بنت سلام تكريستيان آتي قدست
ጉባኤ እንተ ሐዋርያት ርትዕት በአበ እግዚአብሔር ዳላይሶን እግዚኦ ተሳለነ ምስለ ደግምና ኮነ መጽሐፈ እግዚአብሔር አቦ ጌታና መድኃኒና ኢየሱስ ክርስቶስ መንሰል ሰይጣን አባሳትና አባ አንጠንየስ ንለምነለና ንሲመተ ክህነት ካብኡ ዝታመኖ ክሳዕ ዝፍጽም ንብዙሕ ዓመታት ናይ ሰላም መዋዕል ሓለዋ ክሕልወልና ብዙሕ ጸጋ ዝብ እግዚአብሔር ኣምላኽና እዩ። ጸልዮ በእንተ ሊቅነ ርእሰ ሊቃነ ጳጳሳት አባ አንጦንዮስ ዘሃገር አባ ኤርትራ ወዲበርስ ሀገር አበወይነ ብፁዕ ሊቀ ጳጳስነ አባ መቃርዮስ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለንዘ ምስለ መንፈስ ኩሉን ዝሕግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምናለና መፍቀር ሰብ ካብ ረዳእኻን ልምንደልና ኣለና ኣብ ጎይታን ማሕበርና ዘክር እሞ ባርኮ ጸልዮ በእንተ ዛቲ ቤተ ክርስቲያን ቅድስት ወማህበርነ ውስቴታ ኩልነ በጥበበ እግዚአብሔር ጸሎተ ሃይማኖት ናምን ዋዱ አምላክ እግዚአብሔር
ፈጣሪ ሰማያት ወምድር ያስተሪ ወዘኢያስተሪ ኩሉ ብዝሓዘ ሰማይን ምድርን ዝረአን ዘይረአን ምስ ፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋህድ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን ምእንታና ምእንቲ ሰብ ዘበንቲኣነ ለሰብ ወበንተ መድኃኒትነ ወረደ ሰማያት ተሰባ ወተሰገወ እማርያም እምቅድስት ድንግል ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታን ተፈሊተንሰ ብኽብሪ ናብ ሰማያት ዓረገ ኣብ የማን ኣቦ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽኡ ንመንግሥቱን መወዳእታ የብሉን ጐይታን መሕወይም ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖ ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነ ብሓንቲ ቅድስት ቤተ ክርስቲያን ንኣምን ንሕድገት ኃጢአት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ሕይወት ተስፋ ንገብር አሜን። ወንስቴፎ ትንሣኤ ሙታን ወሕይወተ ዘይመጽእ ለዓለመ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊቱን ብተዳለዉ መለኮት ሓው ከይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብ ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻህኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይ ንሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህና ኮንኩም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ እመቦዛ ሀቀር ዘንተ ቃል ቀሲስ አውሳከ አውስናገረ አዙቆመ በከ ወሰ ቤተ ክርስቲያን የአምን ዋንሰሃ ሰላሌሁ ይንተ ቡራኬ መርገመ ወይንተ ስራ ኃጢአት እሳት ገሃንም ይረክም ሀበ እግዚአብሔር ኦ ጐይታይን ኣምላኸይን ገበር ስርዓትን ወሃብ ሰላምን ፍቕርን ቅንዓትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ ብሰናይ ናብርኦም ዘስመርኻ ቅዱሳን ኣገልገልትኻ ጽምበር ክፈለኒ ካብ ሰማይ ዝወረድካ ሰማያውያን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንስ አብ
ዘለዓለም ዘላሃኮ ለሰብ እንበለ ሙስና ዘለዓለም ዓብዪ እግዚኣብሔር ንሰብ ብዘይጥፍኣት ዝፈጠርከ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምፃእ ህያው ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ንኹላ ሰላምካ ንኹላ ምድር መላእኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ዘመስግኑኻ በሰማያት በሰማያት በምድር ስምረቶ ለሰብ ወይታብ ልብ ኹላትና ስምረትካ መላክ ካብ ኩሉ ርሰትን ዕብዳንን አንጽሃና ካብ ኩሉ ቅሚን ቅንኣትን ካብ ኩሉ ሕስም ምግባርን ሞት ካብ እተምፅም ዘካርቀውን አንጽሃና ንኹልና ብመንፈሳዊ ምስዓም ንሓድሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተዓምዎ በበይናቲክሙ በአምሃ ቅድሳት መስጎራ ብትናና ይቅረበሉልና ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለዓለም ዓለም ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳትና ኣባ አንጦንዮስ ብፁዕ ጳጳስና ኣባ መቃርዮስ ንኹን ምስ ኩልና ህዝበ ክርስቲያን ንኹን ሃገርና ኤርትራ ብሰላምን ብረድኤትን ዘለዓለም ዓለም ይሓልወልና ምስለ ነፍሳት ኣግብርቲከ ኣይማቲከ አቡነ ወልደ ገብርኤል እምነ ምልዕተ ጸጋ ወለተ ክርስቶስ ምስለ ኩሎም ሰማዕታተ ኤርትራ ለዓለመ ዓለም እግዚአብሔር ምስለ ኩልክሙ ምስለ መንፈስከ
ክሙ እግዚአብሔር አምላክነ ካብ እግዚአብሔር አምላኽና ምሕረትን በረኸትን የውርደልና ቅዳሴና ቅዳሴ መላእክት ይግበረልና ጸሎትናን መስዋዕትናን ይቀበለልና ነፍስ ባሮቱ አቡነ ወልደ ገብርኤል እምነ ምልዕተ ጸጋ ወለተ ክርስቶስ ነፍሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ዝሓመሙ ፍውሰልና ዝደኸሙ በርታዓልና ፋሒሎም ዘለዎ ኣክበልና ተጨኒቆም ዘለዎ ርህወሎም ፀሚኦም ዘለዎ ኢድካ ኢድ በረኸት ዘርግሓሎም ንበል አቡነ ዘበሰማያት ኣብ ሰማያት ነበር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ብሰማይ ከምኡ ድማ ምድሪ ይኹን ዕለትን ጌራና ሎም ሃበና ንሕና ንዝበደሉና በደሎም ከምዛ ሓደግና ሎም በደልና ብሳና ሕደገልና ካብ ክፋ ድሕነና እምበረ ፈተና ይተትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን። ኣዴና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ክድንግል ምስጋሆን ድንግል ኢኻ እግዚኣብሔር ጌታ ሰራዊት ሰላም ለክ ኣለኹ ንስኻ ንስብረኽቲ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ደስ በልካ ሓጢኣትና ንሓድገልና ንፍትወት ኢየሱስ ክርስቶስ ምንታና ምሕረት ለምንልና አሜን። እምቀድመ ዓለም እስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልእሱ እግዚአብሔር በመለኮቱ ቅድሚ ወብጋሕታን ጽባሕን ቅድሚ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥት ኣሎ ሰማያት ከይተረአበ ገጽ ምድሪ ከይተረአየ ሓመልማናት ከይበቐሉ እግዚአብሔር ኣብ መንግሥቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምላስ ብርሃናትን እግዚአብሔር ኣብ መንግሥቱ ኣሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ኣሎ ንኣዳም ብኣርአዩን ብኣምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግሥቱ ኣሎ ስብሃት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስነ አባ መቃርዮስ እንዘ ያኩቶከ በጸሎቶሙ በጸሎቶሙ እስጢፋኖስ ቀዳሜ ሰማዕት ዘካርያስ ጋህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅድስቲ ስላሴ ኸም ክሳዕ መወዳእታ ስፋት ፈፅመልና ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም ፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ሓትናን
بقنع مجد مرحيم وبسلام بتعنا ننبوتهم ملسهم نفاسا سماين زنامات مبارخ كما تنصق خانا إذا عمل زيافر مدرون مبارخ أبقى مدرها كل جزي حقوس نتدلان قبلنا سلام كازنا علنا كل جزي نعانا سناي نقرك حاسبو لبطنا عازقون حيالات ملس كل ساعة بقدس بيت كريستيان نزقك وليكاونت بيت كريستيان سلام هاب واملاخنا ننفسوك بسموم أبقد محيالات زخون سلام هاب زحلهم بقونا حيمانات كوينا مزموتون زعرفوا النبسات أبوتاتنا ناديتاتنا نحواتنا نحاتنا أعرف كريستوس أملاخنا بيروساليم سماوي واقوم خفلهم بعتام بقربان بوين بميرهم مورات بمقارجة متحفة بابات باقو بيت كريستيان زحلو يبارخ كريستوس أملاخنا محرت مركب أبز مسانات أكيبهم نزلوا كلهم راه أبقى بمفرهم مدن قطن من بركة مطوات نزقرب لكم خلهم تقبل لهم زتجن قسمنا كل حقوس بتنع ما سرسنا ساسر نفس دسنا مركون نزلون وبممرير مجازة تحزنوا أملاخنا بمحرت كاد حنهم وممرنا يس كرسنا بخاب نصلي الجزية نذكرهم نزازنا كل ما سماويت من قصة ذكرهم عين حتى أثنيا بارخا ونذكرني وقيت هاز بخاد حنر السخابارخ وقيت هاز بخاد حنر السخابارخ وقيت هاز بخاد حنر السخابارخ نزل عالم حل ومن عبي يومين مهر مجزيو وتسألوا ليلكان باباسات بيسكوبوسات كساوس ودياقونات وكلهم حزب كريستيان سماء يسمع مدري وين انتبال مسارات حنزوني دنقصو لا تنبرون تنزل بفقد أبوه ورد هب مريم تانقد بدنقلنا هانصوه اجزي أبهير تولده وزد صباحن بقول انسسا تودي أم هنقصو توفايا وكما هتصانات بكايا انزا يسأل امعاط بعت امو سيسايا بقهات تمرالسة كم سبت رأيه ببنو إسعابية أب 30 عامات أب يردانوس تتأمكا ننات كم سب كوينو صام كصو ما برخ حدره بديابلوس تفتنه بحيل ملكوتو نغزات صلمه سعره قدوس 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 ايو
نبعلو نقص كنسو كم جزو تحتنا ورآية መንግሥትከ በከመ ተዘከርኮ ዘያማን እንዛሎከ ዲበ ዕፀ መስቀል ቅዱስ ሰብ ዝፈጠረን አዳም ከባሩ ኃጢአት ምን ትናጻ ከውፃ ዳኑን መከራ መስቀል ዘርግሐ አንስ እደዊክሙ ቀሳውስት ሌሊት እንተ ባቲ አመ ያገብእዎ ነስአ ህብስተ በእደዊሁ ቅዱሳት ወብፁዓት ለእንበለ ነውር አምን ከመ ዝንቱ ውእቱ አማን ናምን ሰማይ ናባኻ ናበቡ ጠመተ አመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን እዚ ህብስት እዚ ንሕድገት ኃጢአት ምእንታኹም ዝቁረስ ሥጋ እዩ እንክብልዑ በላ ስጋከ ናምን ወይንን ሐዊሱካ አመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢልሃቦ
ናምን ሓዝዎ ነሰራዊት መላእኽቲ ብምፍራን ብምርዓድን ዝቆምሉ ንዑ ኣብ መጋባእ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጎኒ ብኹናት ወግእዎ ነቲ ንእስራኤል ንሰብ ዓይኒ ካብ ሓደ እምኒ ማይ አንቲዑ ዘስተዮም ንጽሙዕ ሓሞትን ከርበን ተሓወሰ ሰይዎ ዘይመውት ሞተ ንመትኩ ስዕሮ ሞተ ከምቲ ብቓል ኪዳን ነቦታትና ዘተሰዎም ንሙታት ከተንስኦም ሞተ እዝየኑ ሞተ እግዚኦ ወትንሣኤከ ቅድስት ናምን ዕርገተከ ወዳግመ ምጽአትከ ንሴብሐከ ወነዛመነከ ንስእለከ ወናስተበኩዓከ እግዚእነ ወአምላክነ ዕንፀይቲ መስቀል አውረድዎ ብወፍታ ገነዝዎ ብሓድሽ መቃብሩን ቀበርዎ ኣብ ሳልሰይቲ መዓልቲ ካብ ሙታት ተፈሊተን ስእን ኣብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተራእዮም ብ40 መዓልቲ ንሰማይ ኣብ ዝዓረገሉ ናይ ግዜ ናይ ኣብ ተስፋ ተጸበዩ ኢሉ ዓዘዞም ኣብ 50 መዓልቲ እውን መንፈስ ቅዱስ ከመሃላሓል ተሓዊ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ህብስቲ እዝን ናብዚ ጽዋዕ እዝን ከምኣቶም ነቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለኣለም ዓለም ባዕልኻ ስጋይ ዝበልዐ ደመይ ውሰተ ምሳይ ክነብር እዩ ኣነ እውን ምስኡ ክነብር የልካ ከም ተዛረብካ አሜን እግዚኦ ማረነ እግዚኦ ማገነ እግዚኦ ተዛሃለን በኩሉ ልብ ናስደብጎ ለእግዚአብሔር አምላክነ ኅብረተ መንፈስ ቅዱስ ዘናየ ከመ ይጸግወነ በከማኖ እልወየሉ ለዓለመ ዓለም ኩሉ ህዝብኻ ንዘለኣለም ንህይወትን ካብ ርስሓት ሓጢኣት ንምንጽሕን ክኾኖም ሓደ ገርካ ሃቦም በዘዚአከ መንፈስ በዘዚአከ መንፈስ ቅዱስ ወፈወሰነ በዝንቱ ጵርስፎራ በዝንቱ ጵርስፎራ መብከነ ከመ በገነ
ስሙ ለእግዚአብሔር ብሩክ ስሙ በስሙ ለእግዚአብሔር ብሩክ በስመ እግዚአብሔር ይትባረክ ወይትባረክ ስብሐቲሁ ስመ ስብሐቲሁ ለይኩን ቡሩከ ለይኩን ፈኖ መንፈስ ቅዱስ ላዕልየ ጸጋ መንፈስ ቅዱስ ላዕልየ ደንዝ ምስለ መንፈስ ብሔራ ለጥበብ ዋይቴ ማሂደራ አየት የደወላ ወባይቴ ተረክበ አሰረ ፍኖታ ባሕሪ ተሳጊሩ ብቀይሕ ወርቂ መንተሻጣ ልዕሊ ደመናት ደይቡ ዘውረዳ ኸመን እዩ መዋቲ ሰብ መገዳ ይፈልጣን እዩ ኣባሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋብ ሰማይ እውን ተሓብአት ንዓዘ ጥርዩ ምስ እግዚኣብሔር ተዓራረኹ ንዓፀሉኻ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተናፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሐድስ በብትውልድ እውን ናብ ነፍሲ ጻድቃን ትመሓላለፍ ንሳ ካብ ቁር ዑንቂ ትበልፅ ኩሉ ክብሪ ኣይመዛዘናን እዩ ምክርን ትእዛዝን እናታ እዩ ፅንዓትን ኣእምሮን እውን እናታ እዩ ነገሳት በኣ ይነግሱ ሓያላት እውን በኣ ፅድቂ ይፅሕፉ ዓበይቲ በኣ ይኸብሩ መኳንንቲ በኣ ርስቲ መንግስተ ሰማያት ይወርሱ
نزفقروا تفكر نزحلوا تحلون عازو طريق اما قوس يرغبوا بمقد حق تغيد اب حقنيا سب تحدر نفقروا طريت من تتبهم مزاقفتهم تدلغت ملن بعسر صدق تملالس يتن كل زفلت نسي فلطات كل زمرمر نس مقداقنا نسني يقفت او اسرائيل قدسون ابو بدحرزي عم مدر ترايت كم سو انت ملالست انون غزا رسا بيتا نصت شبعت انو داخا قمت سبعت حردت نغزا رساوني ابغن ازللت ما اداونا سنادت اغلغلتا بنوح سبكت فلطت زيبلو نابا يلقسنا بلت لاخت نتوم عمرز غدلهم كاب زيبلعو وين مستيو دنقرنا حديكم بهوت نبرونا بلت صوعت طباب زتباله غنا بطبع سقوط تبجونا بمصادم منتشاتنا وهريا لمن قسلو لعالم عالم صل
ሞት መኳንንት ለለቀሙ አትጡ ርእሰክሙ ዘግዶ ለእግዚአብሔር በፍርሃት ቅድሜከ እግዚኦ ንሰግድ يمسافو كن حقوس بداونا ونطحيوكم بداونا ونطحيو سقاو مذهب السزي حدا يخون دمون نابز سوازي فساسي ملاكا وانا نحدوكا نذهب السزي تقبل كله بزي دمن منفس سقا تراكم تقبل يمسلون السوازي وانكسد تغلو كابانا نحدوكا بزي سقان منفس دم تراكم ستا يمسلون تايدا سقان دمن منفس حدا يملكوت مسبنة حدا خمزخونه نزل عالم عالم ዝግዱ ለእግዚአብሔር በፍርሃት ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚአብሔር ኣብ ቁስሊ ነብስናን ስጋናን መንፈስናን ትፉስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ከጥውዋን ከናውፅዋን ኣይክእልን እዮም መፍትሒ መንግስተ ሰማያት ንዓኻ ክበካያ ምድሪ ዝኣሰርካዮ ኣብ ሰማይ ዝኣስረኸውን እያ ምድሪ ፈታሕካዮ ድማ ኣብ ሰማይ ተፈታኸውን እዩ ዝበልካዮ ንስኻ ኢኻ ሰውትና ንስምባረትካ ኩሎም በብስሞም بقال منفس قد تفتحنا تازوت نخون حتى بدلنا نيام صون كباي بقال باري خاون فلتتم زي فلتتم تبدلوا وقويتان زما قلقل تخابطاتين هاتين هواتين هاتين هاتين حالوا من تمحزن منكم وقعدات نيام بدلنا صون كلاين تدوار خفتاني باب سلس قد سابوا المنفس قد تفتحنا تازوت نخون حتى بدلنا نيام صون كباي بقال باري خاون تفتحون ومهاري بعل بوز حمرات مفكر صبصون كاكزيابير عملاخنا نعلم حاجات سرقنا يسوزنا لسنبارت كانوا سعام تقبلنا جلالهم يوتبران كونا بالحلم وقويتا كل حاجات محدود كلهم نسخة لهم في كسر هم እግዚአብሔር አምላክና በዓለም ዝምረት ማዓት ካዝር ሓቀ ማለት ካዝበት ህፃርና ይንበሪ ሓጢአት ይስረየለይ ንኩሎም ሰቡትና ንስምባረት ከውን ካበደን ካመርገመን አድህኖም ወጎይታ አበን ዛረቦም ብንሰርሖም ብንሓስቦም ኩሉ ንዓኻ ተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚአብሔር አምላክና ንስኻ ለዋ መፍቀር ሰቢኻ እሞ ወጎይታ ዝተፈታሕና ናፃ ዝወፃና ንግበረና ንኩሉ ዝኻን ፍትሓዮም ሓጢአተኛ ዝኾንኩ ናይና ገድጋሊ ኹን ፍትሓኒ وقويتان رساليكان أباساتنا أبانتن يذكرن وصوا أباسنا بمكار يذكر أملاخنا نبوز حامتاتنا واحتمالات بتركم سلامنا حلولنا وقويتان مرحة هاجر من محجرسن فرحات سمكان مستوعال كان طبب كان ملايم وقويتان اللي كان أباساتنا يبشك أباساتنا قصاوسن جاكونا سنانا قلت مزمران عندنا قلن من أكوساتن ردان طوارن زي بلن زختاماتن سوتنا نسنا لقوتن سنة بزاقر جبت كرسيان قيمة مزلوم سخان كلهم ذكر بلنس كرساتنا عيام نفسات أقبل تقوى ماتك أبنا ولد جبريل من مليت تقى ولد كريستوس نفس كلهم سمعتات إرسال نفسهم مسابرها ميساقن يكبنا البلدان أنهم كاب كل بدل المرقم كاب حدث كاب حاشيهم بحار مقازنا هننا بحدث مرخصة مسكحات لبوت حملة مسارة ماويان كام تنبارات هننا أو قويتات بمن حيلن لبن مستوى علينا يمرن هبنا كل ساعة كاب فتاتنا كل قبل سجدان كاب حج خصام زلالة فتيان من حقا وقبرنا وقويتات فقار كان دريت كان كل ساعة فتم هبنا سمنا عمرس كلهم قدسان سماعتاتنا من قصة سماعتها مصحفي وصحفنا أبو قيتانا يسكر سوس مسؤول سوم فتقدس المسكانا سلطان أبو زلكا لهم كل ساعة نزل عالم عالم آمين يزلين أبقيت قدم بستغير قزي بزحلف سقا بزوادق دم بزنت بعين محرت كانت سرني نتر
ምስለ ኩልከ ምስለ መንፈሴ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ እግዚኦ መሐረነ እግዚኦ መሐረነ መሐረነ ክርስቶስ እለ ውስተ ንሳናክሙ አዝቶ ርእሰክሙ እግዚአብሔር አምላክና ንስሓን ዘለው ስብሓት ተመልከት ከም ዕበትካ ይቅረበለሎም ከም ብዝምሕረትካ በደሎም ደምሰሎም ካብ ኩሉ ኩይካ ሰውሮምን ሓልዎምን
زقدم أبسام بسلام ورل كان دب سنبجا كنا من قدس بيت كريستيان كات صنبرن بحد ودخا بقيتانا مدحنان يسوع كريستوس مسؤول مس منفس قدسن مسغانان صنعتن بوزلك على من كل ساعة نزل العالم عالم تنزل صنم سلام لكل كمو مسلما بسك ناي بحقي سقا قويتانا مدحنان يسوع كريستوس أمينهم كابون زقبلون هوتن مدحنيتن نسرت عطياتن زوهاب إيو آمين ناي بحقي ناي قويتانا مدحنان يسوع كريستوس كبر دم إيو أمينهم كابون زقبلون هوتن مدحنيتن نسرت عطياتن زوهاب إيو آمين ناي أماني الأملاخنا ناي بحق سقاون دومون إيو آمين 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 ناي قويتانا أملاخنا مدعك سعد عريس استنفاز ناي قويتانا أملاخنا مدعنا يس كريستوس بخل توغن دنجل زخونة كاب قدس اجزتنا مريم زو سودا مسملكوت حدا زغبر سغا عندهم كم زخونة امن بزي متحواس من دبلاق بزي مفلاي من لوات بزي بنطراو بلاطس بسنا مسكنا السماء زخونة من تانا منتي وات كلنا حليف وذهاب ايو آمين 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 ملكته خبسويتو كنت عن ساعات وكم قصبيت عين خمزي تفلمن كابو بأمنات نزقبلون هوتن مدحنيتن نسرت حاتياتن كم حدقت حاتياتن كون من تانا حليفها بو آمين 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 إمنون إزي نايقويتانا أملاقنا مدحنان إيسوس كريستوس سوغا عندهم كم زغنة نعو مسقانان كبرن سقلتن زقبايو مثل واه سماء وأبون مسمع وي منفذ قدسن لمن كل ساعة نزل العالم عالم آمين እግዚአብሔር አምላኬ ባሕዘብ ለከ መስዋዕቲ ስጋ ወድኻ እንሆ ሓደ ወድኻ ምእንታይ ሞይቲ እዩ እሞ በዚ ኩሉ ሓጢኣተይ ኣናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ጠርዓ ኣሎ እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን ምእንቲ ደሙን ተቐበለለይ ከመይ ፍቅር ወድኻ ምእንቲ ከስምረካ كناتن شنكارن تقبل إيو مس دحان كون سيطانا وشت لبي آتيو منتقو وقيني إمو وقويتا نسو صنوع كساس سلازخونا محرد كهابني مخنيات حاتياتي كثيلني إيو كاب حيوتي كاباها فلي نعي لمسحات كاب زيت أقب زي قوارز دفار سيطانا لحنني وقويتا نسخانو قسين أملاخين مدحانيين خامو نعين باريخا قصل نفسين سقاين أنك تسلي وقيتا يسوع كريستوس بحاتيات أب سبنتك تحدر زقبأن أيكون كون أنا قطعك أي أب قدمي خاون كفو سرح سريحي أمو بأرعايا خاون بأمثال كان فتر كايون سقاين نفسين تزازات كاب مفراس أرسيحي جلسنا جبري بالليل انت خونا نعاي بمفتار كام انت مدحاني سب سلازخون كان انت خبور مسكال كان محوي سلازخونا موت كان عبسال ساي معالت متنسا كان اوغيتا خاب كل بدل مرقمن كاب كل رخصة كتنصحن إلمنا كان محصنا كان الله نزي سقا خان دم كان مستقبل كون موقع سن مفردنا يخونني محارن دعام بريقرب للي او هيوت عالم بو سريت حطياتن دحنت نفسين هابني بخلت وجن دنجل بزخانة ولادتك بنا يوحنس مت مقلمان بصلوات كلهم قدسان ملاختن بخلهم نسناي تقادلتن سماعتاتن صارقان كساع نزل عالم عالم آمين بسم الله بول ومنفس قدوس وهذا أملاك آمين هامانة أبو زك إرلوس معرف سبعان تشعتن كفل خمسة كان بحدش زيلك باب أساد قدوس إرلوس نابهي عوت نجستات أبز صحافوز جابير أب حاد إيو كل ما بو أزخنا إيو داقم والد واحد قويتنا إيسوس كريستوس كأحد إيو كل فترة كأب أوز تفترة إيو
ኣብ ልዕሊ ኩሉ ዘሎ መንፈስ ቅዱስ እውን ሓደ እዩ። መናፍቃን ሓደ ንጎይታና ኢየሱስ ክርስቶስ ናብ ክልተ ክኸፍልዎ ኣይነሓድጎምን ኢና። እንታይ ደኣ ነቲ ቅድሚ ኩሉ ዓለም ካብ መለኮት እግዚኣብሔር ኣብ ዝተወልደ ንወዲ እግዚኣብሔር ናብ ክልተ ኣይንኸፍሎን ኢና። ከመይ ቁኑዕ እምነት ተማሂርናን ኣሚንናን ኢና። ንሱ በይኑ ሓደ ዋሕድ ከም ዝኾነ እቲ ብዳሕራይ ዘመን ካብ ድንግል ዝተወለደ ትሕቲ ሕጊ ዝኾነ ከዓ ካልእ እዩ ኣይንብልን ኢና። ንሱ ቅድሚ ስጋ ምልባሱ ንዕኡ ወሃዱን ብሓቂ ሓደ እዩ ምውሃዱን ብሓቂ ሓደ እዩ። ሰብ ምስ ኮነ እውን ኩሉ ሳዕ ንሱ ሓደ ወዲ እግዚኣብሔር ኣብ እዩ። ካብ እግዝእትነ ቅድስቲ ድንግል ማርያም ወላዲተ ኣምላክ ፍጹም ስጋ ምስ ወሰደውን ስጋ ምዃኑን ኣይተለወጠን፣ ህላዊኡ ኣይለቐቐን። ስጋ ምስ ተዋሃሃደ እውን ከቶ ካብ መለኮቱ ኣይወፀን። እንታይ ደኣ ኣብ ህላዊኡ ፀኒዑ ጎይታ ኩሉ ኮይኑ ንዘለዓለም ይነብር እናበልና ከምዚ ብኡ ንኣምን። ጳውሎስ ጎይታና ኢየሱስ ክርስቶስ ሃብታም ከሎ ንስኻትኩም በቲ ድኽነቱ ምእንቲ ክትከብሩ ብህያውነቱ ከም ዝደኸየ ንስኻትኩምን ትፈልጡ ኢኹም በለ። እምበኣር ሕጂ ናብቲ ንዘለዓለም ዘሎ ልዕልና ህላዌ መለኮቱ ኣስተውዕሉ። ንሱ ሓደ እዩ። ካብ ክልተ ህላዌ ክዋሃድ ከሎ ናይቲ ዝተዋሃዶ ሰብነት ትሕትንኡ ብመረዳእታ ኣፍለጠ። ስለዚ ዘይምርምር ፍልጠት ክብሪ መለኮት ብዝኾነ ትርጉም ኣይንንገር ኣይርከብን እዩ። ሰብነት ግና ኣዝዩ ድኻ እዩ። ኩሉ ከዓ ካብ ሰማይ እዩ ዝዋሃብ። ንእግዚኣብሔርሲ ኩሉ ናቱ እዩ። ንሱ ከዓ ቅድሚ ኩሉ ፍጥረታት ዝነበረ እዩ። ሰብነት ድማ ካብ እግዚኣብሔር ዝተፈጥረ እዩ። ንሱ ብኩሉ ዘመን ዝነበረ ኣይኮነን። ግናኸ ብመለኮቱ ሃብታም ከሎ ብፍቓዱ ምእንታና ደኸየ። ህላዌ ሰብ ኣብቲ ናይ መለኮት ልዕለና ክብሪ ምእንቲ ክኸውንን ብጎይታና ኢየሱስ ክርስቶስ ዓቕሚ ድኽነት ካብኡ ክርሕቕን ንዓና መሰለ። ሰላም ለኪ ዘነስግንብለኪ ማርያም እምንና ስበቋች አሜን። አና እምቺ ወያቺ ማቦቺ ማይበረህነዮም ድንግል ባር ጸሎት ሰላም ሰላም ለመልካሃና ወያቄም በርሳነ ሙጥሉል ዘወለደ ያለ ማርያም እትማሕፀን አንሰብ መልኮም ፍጽም ወይታት መልክ የበራ ግሩም ለዓለም ዓለም ዋዕዲ በሰላም ተማሕፀና ነፍቀረ አምላክ ገብርች ዛወፊት ሽንክሶ አግርር ጸሮሆ ታይታትረንሶ ዋበች ምግብና ስጋሁ ወለብሶ ነዛዝትን ማሐዘን ወሃይለ ውርዝትን እምርፃን በማፀንች ተጸውረ ብልዮም አልፃን ወማርያም ተስፋ ለቅቡፃን በየጸሎት ወእጣን ወበየንጾ ቁርባን ለናዝዞትነኒ አበዝመጋን ወላዲተ አምላክ ማርያም እነነሰብሰብ ወሩቃቤ በእኔ ዛቅረብ ኩለኪ ነስትቃል ፈትትም በረከታ ፍቺ ማዛክር ለነዳይ ብሲ ወተዘከርኩ መንዳቤ ከበተ ኢሳይያስ ይቤ ወርድ መንፈስ ቅዱስ አቦሽ
ይወርድ መንፈስ ቅዱስ በላይ ለህብስቱ ወይኑ ሰበብል ከአንጸጋ መንፈስ ቅዱስ ማይገለጻቲ ቅድስት ቤተ ክርስቲያኑ የወለዶሙ ከመቅጽበት አቡነ ክርስቶስ ይኩን በኃይለ ስልጣኑ እጽው ወመንገረሽኑ ሰላም ለክሙ ጻድቃነ ዛ ባል ሀገር ወጽድቀ ከንላ አንተሙ በብዙ ትዕግስት ሳሉ ቅድመ ፈጣሪ በኩሉ እንንሳ ኪያነ ሳነሞ ሰላም ለክሙ ጻድቃነ ዛቲ ዕለት ኩልክሙ እድ ወአንስት በበአስማቲ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሮነ በጸሎትክሙ በእንተ ማርያም እሞ ተማይጸነ በክርስቶስ ሥጋሁ ወደሙ እግዚኦ ኩነኔክ ባለ ሀገር ጽድቀ ከንለ ወልደ ሰራ ራይደገሪያ እቀብ ሕዝባ ወሃይማኖታ ሀገሪትነ ኤርትራ እግዚኦ ማረነ እግዚኦ ማረነ ክርስቶስ እግዚኦ ማረነ ክርስቶስ በእንተ ማርያም በእንተ ማርያም በእንተ ማርያም በእንተ ማርያም ማረነ ክርስቶስ ዛሊለነ ማርያም ተወልጅ ሳዮ ይክፍለን ጸልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ በሰዋይከ ወልደ ቅዱስ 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 ሄሎስ ዘይደገር አበኒ ከመንሳእ ለሕይወት ዘንተ ሥጋ ዘነጎነኒ ሀበኒ ግብረ ዘያስተምርከ ከማስተሪ በስማቲከ ወየውለከ ዘገብር ዘያከበካ በተአምኖ እስቴዋከ
መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ቅዱስ ስሉስ ዘይነገር አበኒ ከመሳእል ዘሕይወት ዘንተ ሥጋ ወደም ዘልኩነኔ አበኒ ግብሬ ዘያሰምረከ ከመአሰሬ በስብሐቲከ ወየውለከ ዘገብር ዘዚአከ በተአምኖ ይትቀደስ እግዚኦ
አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም ቅዱስ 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 ዘይትነገር ሀበኒ ከመ እብራእ ለሕይወት ዘንተ ሥጋ ወደም ዘለኩነኒ ሀበኒ ግበር ፍሬ ዘያስተምረከ ከመ አስተሪ በስብሐቲከ ወየብለከ ተገብር ዘዚአከ ፈቃድ በተአምኖ እፄዋከ አብ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ
ስብሐት ለዓለመ ዓለም እስመ ኃያል አንተ እኮት ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ሰብሖ ለእግዚአብሔር በቅዱሳኑ ሰብሖ በጽንዓ ኃይሉ ሰብሖ በክህሎቱ ሰብሖ በከመ በኀበዩ ሰብሖ በቃለ ቀርን ሰብሖ በመዝሙር ወመሰንቆ ሰብሖ በከበሮ ወበትፍስሕ ሰብሖ በአውታር ወበእንዚራ ሰብሖ በጸናጽል ዘሰናይ ቃል ሰብሖ በጸናጽል ወበይባቤ ኩሉ ነቢብ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ናኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስ ወንት መሐፀነ እንዘ ንሴብሖ ለእግዚአብሔር
نبر آمنا ንጉሰይን ኣምላኸይን ልዕለብለካ ኣለኹ ኩሉ ሳዕ ንዘል ዓለም አቡነ ዘበሰማያት ኢታብአነ ተመጦ እምስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ዘበሰማያት ኢታብአነ እግዚኦ ወናይኩ እቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስሙ የመስግን ዘለዓለም አለ አቡነ ዘበሰማያት ኢታብአነ እግዚኦ ከም በሓድሽ ኩሉን ዝሕ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልመና ኣሎና ልማናና ይንዓቐን ኣይተቆጥዓናን ምሕረቱ ካባና ይርሓቐን እስመ መሃሪ ውእቱ እግዚአብሔር ጎይታ ናይ ኩሉ ኣምላኽ ኢኻ ጎይታ ናይ ኩሉ ንጉስ ኢኻ ጎይታ ናይ ኩሉ ኣምላኽ ኢኻ ጎይታ ናይ ኩሉ ጎይታ ኢኻ ጎይታ ናይ ኩሉ መላኺ ኢኻ ጎይታ ናይ ኩሉ መድሓኒ ኢኻ ጎይታ ናይ ኩሉ ፈራዲ ኢኻ ጎይታ ናይ ኩሉ መሕወይ ኢኻ ጎይታ ናይ ኩሉ መጋቢ ኢኻ ጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡኻ ሃውን ምስ ደምና ከም ዝሓወስካ ከምኡ ንዓኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልና ንሓድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ እውን ኢና ንሰርሕ ብመገዲ ስጋ ኢና እውን ንነብር ንስኻ ደኣ መንገዲ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብባና ንስኻ ንዓና ንሓጥኣን እንተመሓርካና ሽዒኻ መሓር እትበሃል ንጻድቃን ስም ምግባሮም ኢኻ እትምሕሮም ከም ጽድቆም እውን እትፈድዮም ዝቀደመ በደልና ይትዘክር ጎይታ ምሕረትካ ቀልጢፊ ይምፃና ሃብየከ ንጸርህ ሃብየከ ናወዩ ሃብየከ ትመሃለል ለዓለም ዓለም
አሜን ይበሉ መላእክተ ሰማይ ዝበላዕናዮ ቅዱስ ሥጋኻን ሰተናዮ ክብር ደንካን ከም ቃልካ ሓጢአትና ደምሲሱ መንግሥተ ሰማይ ዘውርስ ምሳኻ ዘንብር ግበረልና እቶም ሥጋኻ ዘይበላዕና ደምካ ዘይሰተና ድማ ነዚ ሂብካና ዘለኻ ዓመት ክንጥቀመሉ ብንስሓ ተመሊስና ናብ ሥጋኻን ደምካን ክንበቕዓሉ ስኻ ሓግዘና ብርሃነ ጥምቀትካ ድማ ብድሓነ ሰላም ኣብፅሓና ነብሳታ ኣግብርቲካ ይማቲከ አቡነ ወልደ ገብርኤል እምነ ምልእተ ጸጋ ወለተ ክርስቶስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለው ፀናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደልና በደሎም ከም ዝሓደግናሎም በደልና ናብ ሰማይ ሓደገልና ካብ ክፋ ድሕነና እምበረ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ ኢሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ምስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለኪ ንስኺ ኸ ንስ ብርኽቲ ክብረ ማህፀንኩም ብርኺ ወምልዕተ ጸጋ እግዚኣብሔር ምሳኺ ወፍስቲ ደስ ይበልኪ ሓጢአትና ንኽሓድገና ንፍትወት ኢየሱስ ክርስቶስ ምንታና ምሕረት ለምንልና ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? እግዚአብሔር አምላክ ይመስገን። ሓዲርኩም? እግዚአብሔር አምላክ ይመስገን። ሩሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃን መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንምህልላ ንንስሓ ንቅዳሴ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ። ምእንቲ እዚ ክንሰምዖ ከነጽንዖ ክንነብረሉ ቅድስት ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበብዎ ቅዱስ ወንጌል ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 4 ካብ ቁጽሪ 16 ክሳብ 30 ናብታ ዝዓበየላ ናብ ናዝሬት ድማ መጸ ብመዓልቲ ሰንበት ከዓ ከም ልማዱ ኣብ ቤት ጸሎት ኣተወ ከንብብ እውን ተንስአ። መጽሓፍ ነቢ ኢሳያስ ከኣሃብዎ ነቲ መጽሓፍ እንተቖልዖ ከዓ እዚ ዝተጸሓፎ ክፍሊ ረኸበ። ንድኻታት ከበስሮም ስለ ዝቐባኣኒ መንፈስ እግዚኣብሔር ኣብ ልዕለ እዩ። ንምሩኻት ክመልስ ንዕውራት ምርኣይ ንጉፍዓት ምውፃእ ሓራ ክሰብኽ ሕሪት ዓመት እግዚኣብሔር እውን ክሰብኽ ለኣኸኒ። ነቲ መጽሓፍ ዓጺፉ ከዓ ነቲ ኣገልጋሊ ሂብዎ ተቐመጠ። ኣብታ ቤት ጸሎት ዝነበሩ ኩሎም ድማ ኣዒንቶም ናብኡ ይጥምታ ነበራ። ሽዑ እዚ ጽሑፍ እዚ ሎሚ ኣብ እእዛንኩም ተፈጸመ ክብሎም ጀመረ። ኩሎም ከዓ መስከሩሉ በቲ ካብ ኣፉ ዝወፅእ ዘረባ ድማ ይግረሙ ነበሩ እዩ። እዝስ ወዲ ዮሴፍ ደይኮነን ከመይ ደኣ ይብሉ ነበሩ። ንሱ ድማ ብርግጽ እዚ ምስላ እዚ ፈዋሳይ ንርእስኻ ፈውስ እቲ ኣብ ቅፍርናሆም ዝገበርካዮ ከም ሰማዕና ኣብዛ ኣብ ዓድኻ እውን ግበር ትብሉና ኣለኹም በሎም። በለ ከዓ ነቢ ኣብ ዓዱ ኸቶ ከም ዘይከብር ብሓቂ እብለኩም ኣለኹ ብሓቂ እብለኩም ኣለኹ ብዘበን ኤልያስ እቲ ሰማይ 3 ዓመትን 6 ወርሕን እተዓጽወሉ ኣብ ኩላታ ምድሪ ከዓ ዓብዪ ጥሜት ዝኾነሉ ወርሓት ኣብ እስራኤል ብዙሓት መበለታት ነይረን። ኤልያስ ከዓ ናብ ሓንቲ መበለት ሰበይቲ ኣብ ሰራጵታ ናይ ሲዶና እምበር ናብ ሓንቲ ኻባተት እንስሳ ኣይተለኣኸን።
بزبن نبي إلساون أب إسرائيل بزحات لمسامات نيروم نئمان سوريا وترايد أمبر كاباتاتهم سحادة كوينس أهن أبتابيت صلوت زنبارو كلهم إزم السمعو عزيهم كوريو تنسيهم كاب عدينا وزعي أو سوو كصدفو خانا بجمجم اتعدهم تسريحات اللي خرن وسدوو نسجنا بمأخلهم حليفو كده كابوريتن كاب نبياتن حنتقال كاب تود سماين مدرن كحلف قلل بلغيتا ندك مزامرتو كم فقد إجزابير أبزق قدست الساعات جزية نرئة قال إجزابير بزبن نبي إلسا إسرائيل بزحات لمسامات نيروم نئمان سورياوي ترايد أمبر كاباتاتهم حدقوا أين سهن لومي كاب شدشة الريك 17 ترزلو نازريت صومنا نازريت تواهلو يسوع نازريت مالتك أدينا قدس دنجل مريم استولدت له زعبيت له ويتنان مدحننا نيس كريستوس زعبيت له تأمرات زجمر له جزي بوتا مالتي ويتنان مدحننا نيس كريستوس جنا بحسانه هلو إن زيتي أزز الأزماديه كم أملاح ودى أملاح زي كنا خم ترى حسان أب نازريت نبيته سبو ناتا أزز عبيه عبز حجي نسمع زلنا خا عبيت صلوت مسكدة أتي مجابي ويتا أقلقالي نتمسحف بوي نتمسحف مسنبوبو نتمسحف مسحبو نتزتوهبو مسحف هم بيبو عزيفو نتي أقلقالي هبوي كم مراحي زي كونس كم ترى قبر تباهيلو زقبر أي تقبر تباهيلو زقد فخوينو تحتي ليو زقلقلوم زلوي اتخفلي مسحف ذهبوا ونخنببو كاب تنبيت إسياس معراف سسان حدني كلنا يبلغت معرافي قال خاب وخمت سمعنا يو ندخاتات كبسروم نمرخات كملس نعورات مرأي نقفعات حراق غوص عمت إجزابير حريت إجزابير كسبخ إجزابير لأخني إزي إنه أبكر معينكم تفسم بزحات كوجرام رمو جمري إن زي تردهم أي ترد عنان قبل زقبهم إذا كلنا يتسفى لعلي شو عدت 100 عمل بيوزن ورو تسفى تفسمو قبلهم كله كما يلغوا لهم كحت وزقبهم ساتهم جن تجرمي بمثلا غيرو نجيروهم كابزهم عبيت خلت نبيات إلسا أبزبنو إجزابير ناي مفواز سجّا ناي تنبيت سجّا ناي قلقلوت سجّا هيبو أما أخلكم كله حدا كاب رحق مالت كاب سوريا كاب رحق مالت إمنات زي بلوسب مسيو كاب لمسو خنصه كله كاب أخذكم جن ننبي إلسا زت تقمرلو سب يلني نمنتعيكم زبلهم زلو نملبمي كخانم مخنياتو نأمان سورياوي لمس مسحممة ناب إلسا مسيو تفويسو أمينو زتملس السبي كاب سوريا مسيو أمينو كنسه كله اتو مسو زنوبرو جن ننبي إلسا أي تتقملون سلازي حجون ملبمي كخانم انتي نزم السلازم مسللهم نساتهم كوريو بتي عدم تسريحاتو زلاس أدفي كصدفوها دليون السجن بما أخلهم حلفي هذا إذا تاريخي لومي نعنا انتايت صحف بحق ولكم الله أبزبن إلياس أما أخلكم بزحات لمس أمات نيرومي جن كفواسو سلازي دليو كفواسو سلازي مسو كفواسو سلازي تنسحو ولا حد خباخاتكم أي تتعملون كاب سوريا مسيجن نئمان لمسام كاب لمسو دحينو تفويسي إذا تاريخ نسمعونا بهوتنا مسمس أنايو لومي مسانا زلوس أجا كيل لنايو مسانا زلوس أجا كي تتقمنا له
مسانا زلو برخت كي تتقمنالو كي حلف مو صباح نقهو مفردينا مخننينا كي كون مئنتي صقانا كنللي صقانا عللينا كنتك أمرلو مئنتي مخنياتو زي مستوعال كبديو ني نئمان حلقة سراويتنا سوريا نابزخلو زبصحتو حانتني اشتي قلعا يزبلو أمو خاات تماري غاز خدتي اتمنشي نايت تاريخ أبكالاي نقست معرف حموش شي تماريخا يانو سوريا خيدا ناي سألاتي والتهدرات يوم ماريخو موسيدوما تماريخا زخدت قوالا نستيتي مخان اشتي قلعا أبتو التماريخا توز خدت عدي حقيقة خطرف إخا تصبه انتخونا قن بعل امنت اي موتني أبندا نأمان سرحتنيا خينا بأكوتيت كتقلقل كلا مالت بمسقانا نأمان حلقة سراويت ناي سوريا أب كل توقعات عود سلزهابو أب كلمة نوغس عبي كبر رخبين انتخونا قن لمس آمن بري بلمسو بزح كفو وسيلو لعلى تحت قبل كله إذا تماري خاز خدت قوال أب عدنا اندز خيد نيرو تبلان بعم بيتها أب عدنا اندز خيد نيرو بسم أملاخ صليهم زفوسو نا إكزابيرا قلقلتي ألو إلا نبعال بيتون نأمان نجيراتوين سلازي بإمنات تقلقل بقنعنا تقلقل سلاز نبرت كتسمعاخي إلا سلاز سمعتها أن نأمان نجيراتو نأمان كأن نقوس نجيرو أتا أب غزانا زلا مرختي أب عدنا انتخيدك أب عدنا بسم أملاخ زفوسو ألو إلهن مسبلو بزح قص برختيبو نابيت سديدو نابت نقوس ناي إسرائيل سديدو تا إزبلو إزم مرمح سراويت زي أب كدمي موغوست لزرخبه كتفوسو إله نابخا يسدلو خيلو قص برخت سديدو لإيهم السددو اتنوغوس إسرائيل انتاي غيريولو كدانو كأددي انتاي زفرح زنلو أنا زفوس أملاخ دي كوينات كولع خف الدليو نمخنيات تبدا بيزي صحيفويل كداونتو كديدو خمس قدد مسرائي نبي إلسا أبغنغا مساغا أملاخ زتقملهم سبات كم زلو تفلت منتي نابز سددوي اتا تماريخا اب سوريا زنبرت اتفلطو ني عبيني املاخ سب اتنغس گن اب گون بيت منغست خلو ني السا كلليو اي كالني هنات مستوعال عب نغري سلازي ناب نئمان مسمص ناب السا مسمص انتايز بلون نئمان كيد ابتي اب ادخازو اب يوردانوس كيدكا تحصب بلو سلازي نئمان منافستي كي زتك أمولو أفوا وسالميدو سلازنبرة أنا مسيو سلام قبلني أبتك وسيلو زلو قسلي دريزو خفو سني أمس ينبر ربا تحسب زبلني أبعدي زلو ربا تهدوي حديلو كوري بروغاتا قلقلت سلازنبر وغن قويتاي كبيد نگر ندز الزكاكم قبر كايو نز قليل نگر زي تقبروي سلازنا عاتهم سمعوا أبو روبا يردانوس كيدو مستحسبة كابلومسو دحانة عندنا خا نابن اشتيك والعق تلوت تحدث سيبل سلازنا إيمان انت عزبل لومي بجكا ني أملاخ سماي أملاخ إسرائيل كالوت أمالختي كي من الخيلو والسينو بلمس سجا بحمام سجا خفوة زمانسة كاب حمام نفسي مالت كاب كحدت كاب حاتيات تفويسو تمليسي سلازي قويتانان مدحينا نيس كريستوس إذا تاريخ كيد جم أنتي أب زبن إلسا بزحات لمس أمان نيروم كواخاتكم ولا حدث أي تفوسن كاب روحق مسي كفوس كلوي سلازي كتك أمولو أنتي كاب سمايا توريدو كم حسان كينو أب عدتون كنبر كله اندز فلتو اندز باروخلو أب نازريت كمزة ماهيروم أب نازريت كمز مهاران تنسيهم أب نازريت تنسيهم أب نازريت ناب أملاق تمليشهم زبل تاريخ أي تصحفني زابير زستوعل أمري هابرنا لومي نهيوتنا كم نازريت غيرنا نسدوي
ስለዚህ ብዛዕባ ሰብ ናዝሬት ዘይኮነ ኣርእስትና ብዛዕባና እዩ ኣብ ገዛና ዘሎ ጸጋ ኣብ ህይወትና ዘሎ ጸጋ ኣብ ስድራና ዘሎ ጸጋ ኣብ ከባቢና ዘሎ ጸጋ ኣብ ቤተ ክርስቲያንና ዘሎ ጸጋ ኣብ ዓድና ዘሎ ጸጋ ሰኣን ምልላይና ሰኣን ምፍላጥና ሰኣን ምጥቃምና ብኸንቱ ከይሓልፍ ምእንቲ ነቲ እግዚኣብሔር ዝሃበና ጸጋ ነብሲ ወከፍ ጸጋ ዘይብሉ ሰብ የለን ጸጋና ኣለሊና ክንጥቀመሉ ናይ እግዚኣብሔር ቅዱስ ፍቓድ ይኹነልና ጽኒኢልኩም ስለ ዝሰማዕኹም ንብትገብርዎ ጸሎት ኩሉ እግዚኣብሔር ይስማዓኹም ስለ ቃላቱ እግዚኣብሔር ዝተመስገነ ይኹን ጸጋ ጐይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይ ናብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚኣብሔር ዝተመስገነ ይኹን በስመ አብ ወወልድ ወመንፈስ ቅዱስ ምስጋና ይኹን መድኃኒ ክርስቶስ በስም ቅዱስ ስምካ ንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድህነት ሥጋ ነፍስ ድህነት ሥጋ ነፍስ ያኹሉ ዓለም መስዋዕት ድህነትና መስዋዕት ድህነትና ክርስቶስ ቃል አምላክ በጌፋሲካና በጃ ኩሉ ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛካ በሰማይ በምድሪ በሰማይ በምድሪ እምነትና ንምጽና ባዕልኻ ረዳና ባዕልኻ ረዳና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ኣብ ሕይወት ጸጋ ዘህብ ጸጋ ጸጋ ዘህብ ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ አብ ወነአምን በወልድ በወልድ ነአምን በአብ ነአምን በወልድ በወልድ ወነአምን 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 ነአምን በመንፈስ ቅዱስ ወነአምን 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 ነአምን በመንፈስ ቅዱስ ነአምን በአብ ነአምን በወልድ በወልድ ነአምን በአብ ነአምን በወልድ በወልድ ወነአምን ወነአምን ወነአምን
ነአምን በአብ ወነአምን በወልድ በወልድ ነአምን በአብ ወነአምን በወልድ በወልድ ወነአምን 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 ነአምን በመንፈስ ቅዱስ ወነአምን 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 ነአምን በመንፈስ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቀልጥፍ በቃ ለዘተወልደ እምቅድስት ድንግል ምንተ ንብሎ ናስተማስሎ ለመድኃኒ ለዘተወልደ እምቅድስት ድንግል ምንተ ንብሎ ናስተማስሎ ለመድኃኒ አርዌ
ገዳምኖ አንበሳ ወሚመ ገራድ አርዌ ገዳምኖ አንበሳ ወሚመ ገራድ ድንግል
ገራድ ለዘተወልደ እምቅድስት ድንግል ብእንተ ንብሎ ናስተማስሎ ለመዳን ለዘተወልደ እምቅድስት ድንግል እምእንተ ንብሎ ናስተማስሎ ለመዳን አርዌ ገዳምኖ አንበሳ ወሚመ ገራድ አርዌ ገዳምኖ አንበሳ ገራድዮን ለዘተወልደ እምቅድስት ድንግል እምእንተ ንብሎ ናስተማስሎ ለመድኃኒ ዓለም ለዘተወልደ እምቅድስት ድንግል እምእንተ ንብሎ ናስተማስሎ ለመድኃኒ ዓለም አርዌ ገዳምኖ አንበሳ ወሚመ ገራድዮን አርዌ ገዳምኖ አንበሳ ወሚመ ገራድዮን ለዘተወልደ እምቅድስት ድንግል እምእንተ ንብሎ ናስተማስሎ ለመድኃኒ ዓለም ለዘተወልደ እምቅድስት ድንግል እምእንተ ንብሎ ናስተማስሎ ለመድኃኒ ዓለም አርዌ ገዳምኖ አንበሳ ወሚመ ገራድዮን አርዌ ገዳምኖ አንበሳ ወሚመ ገራድዮን ለዘተወልደ እምቅድስት ድንግል እምእንተ ንብሎ ናስተማስሎ ለመድኃኒ ዓለም ለዘተወልደ እምቅድስት ድንግል እምእንተ ንብሎ ናስተማስሎ ለመድኃኒ ዓለም አርዌ ገዳምኖ አንበሳ ወሚመ ገራድዮን
አርዌ ገዳም እኖ አንበሳ ወሚመ ከራደ أملاخ خمو أملخك نقوس خمو أنقسك نفسي أملاك يماكوا هيداوي لنا كمل ما ديتسي أبكر يا تدري أملاك خمو أملخك نقوس خمو أنقسك أملاك يماكوا هيداوي لنا كمل ما تدري أبكر يا تدري أملاك خمو أملخك نقوس خمو أنقسك أملاك يا مقوى هيداوي لنا ما تدري أبكر يا تدري أملاك خمو أملخك نقوس خمو ራይ ክብርን ምስጋናን እግዚአብሔር አምላኽና ይኹን ህዋትናን ሓትናን ደቅናን ዝማሬ መላእኽቲ የስማዓልና አምላኽ ባርኩም ደቅና አቤቱ ጀሚርኩም አበይቱ ክትውድኡ ድማ እግዚአብሔር ኃይሊ ይሃብኩም አቦና ነባይ መርጌታ ድማ ቃለ ህይወት የስማዓልና ቃለ ህይወት የስማዓልና ከምቲ ሰማዕናዮ ክንነብር ድማ እግዚአብሔር ይሐግዘና ፈዋሲ ኣብ ማእኸሎም ከሎ ዘይፈለጥዎ ካብ ካልእ ዓዲ መፂኡ ዝተፈወሰ እሞ ንሕና ድማ ፈውሲ ማእኸልና ፈውሲ ምሳና ከሎ ከይተፈወስናሉ ከይንተርፍ ንዓና እዮም ምሂሮምና እሞ ከምቲ ተማሃርናዮ ክንነብር ድማ እግዚአብሔር ይሐግዘና ሰሉስ ጾመ ገሃድ እዩ ረቡዕ ጥምቀት ስለዝኾነ ሰሉስ ጾም እዩ ረቡዕ ድማ ቅዳሴ ኣሎና ልክዕ ከም ሰንበት ሰዓት 4 ወጋሕታ ክንከፍቶ ኢና ብድሕሪኡ ድማ ቅዳሴ ልክዕ ከምዚ ሕጂ ንውድኦ ዘለና ክንውድእ ኢና እሞ እቶም ኣብዚ ዘለኹም ከምኡ እውን እቶም ኣብ ተፈላለዩ ቦታ ኮንኩም መራኸቢ ብዝሃን ትካታተሉና ዘለኹም ኣብዚ ከባቢ ዘለኹም ጥምቀት ረቡዕ ከም ዘለና ቅዳሴ ሰሉስ እውን ገሃድ እሞ ፅቡቕ ጾም ገሃድ ከምኡ እውን ርሑስ በዓል ጥምቀት ይግበረልና ስጋብ ሽዑ ብሰላም እግዚአብሔር የቀንየና ኣብ መወዳእታ ጸሎት ስለ ኣቦና ቅዱስ እንጦንዮስ ክንጽሊ ኢና ብቤተ ሃገረ ስብከት ዝተመሓላለፈ መልእኽቲ ኣለና ዝሓለፈ ሐሙስ ዕለት 13 ኣብ ቤት ማእሰርቲ ካብ ዝኣትዉ እንደይ ማለት እዩ 16 ዓመት ማለት እሞ ብጸሎት ክንዝክሮም መቸም እዚ 16 ዓመት ንዕኦም ንበረኸት ንዓና ከም ህዝቢ ከም ሃገር ግና ንምንታይ ንመርገም እዩ ሕጂ እውን እሶም ኢሃ ይብሉን ኣምላኾም እቲ ካብ ንእስነቶም ካብ እግር ተኽሎም ዘገልገልዎ ግን ምፍዳይ ሕነ ናባ እዩ ንጉፍዓት ዝጣበቕ ኣምላኽ ስለ ዝኾነ ንዓና ክንመሓር እግዚአብሔር ነቦና ዕድመ ይሃቦም እሞ መወዳእታ ብጸሎት ክንዝክሮም ኢና ሓውና ብርሃነ ተኽለ
مصيخان دحرا لخا ملأخت لني الكانيركا برهانة تغلى أي مسألة مثلاً دهان بصلوات كن عصينا حنتي حبريتها جن أبزي دق سلام مأتوي أبتي عب معصو حدا بجاجو تراك أوز تراجف الله حدا ود بيت كريستياننا أو متصعنو اتبرد كم تزيد الله سلزي كونه وحافوا مستبهلو نبيت كريستيان مدهاني علم يدلي إلو تراك ملئتي أو أمثيلنا علمو مجمريات حسابو كلا عيد ما بواقاب كل نجار كن رئي خلنا نزو كل قلون كن داي ترن شوائيو زود أمو نحونا زي أبيهر أبواتو حلوا أبصر حد ما عوتن أسالوت أني هبو كموين كالوات أحوات بحفوا زبهال أو انت أهليو دحان كي كودكم عبزو قحف كتبلوا تقولوا إخم تحابي إخم أمسوا كنا نبل زلنا وحفوا تيلمكم إنا نبل زلنا مو زيابيهر زي حسيبك زمس آخا حونا نعد ما نتعنا هواتك حلوة بصراحة كله دما عوتي هبكا نتسالو اوكي سلام. بودي دارا يعني زي تشفيني سب كيريو برعبي وصلي كم يحضركم كم يغنيكم كم يدلهم كم لهم قدنقوا يفلتن برد متسألوا إلى مناسي هذا بروح حاونا ده شو مخالط كالدي أوكي شو مخالط زي نقلصه حاونا بعبيت تراك
زي جو حجلنا متيو حجتي جو حجو متأس أبتنا وريدنا يومو حجي لو مدما برد على ما يسلزلو نعو نخنشفن أو خنسرح تاني هي مالتي يونس أكيد كان أبزي تسأل حق بركة أوكي لما علتي أديس هالم حفتي حدا قد حجامة أنا بيت خرستانا إذا ما انتايو تمنيت بلاي ويدما إنت قارت تبهال حنتي تقادليت حفتناسي أعرف هذا سمعنا لنا إما عرفنا سلز عرفت كل تدق اللوا تحد ودا كاي هار يبهال يتحنت قوالا دما فيرونايكا تبهال حجي إذا حفتنا تقودي أصل زهونة إجراء زوارت سلزهونة أبزي بتخسرنا ما رح سلزهونة أبزي تمت النيرة كن أبتناي طاب إذا تازلوا بتخرستان تخيل يعني مو بجخاتكم حجسي حجز كتقبروا تبعيلنا تنجرنا مو لما علتكوا بتحسبون سلزيلة استهكنا محلالف يدلنا انتو هنا كن تي GoFundMe اب GoFundMe تمنيت بلايت بهالقوال اب GoFundMe غيران لمو بجهاتكم السوء اب فايبر خنوص وسلزخنا نعو رئيهم بتخالة متان participate خنقبر حدا شمونتا شعزهم قدزب تواتيو له قن زون أكل يكونن قن تمنيت انتهات بدلا بمنم عينتسي نشتيز بهالجنزب يلن ولا حدا قرشي حمشت قرشي حمزة قرشي زخونا سي بجهاتكم نتحاجة زيلاتنا لامو بتخالمت أن نعو خن نتحاجة نلاو مالتيو كاله كالو تحاتنا ون كم تحجزي برد مفتاحته مسألة سلزخونا أب تسرح زلهم سبات جو قال اخترهم كلهم دحين أمسيهم أبز جزاوتنا قبروهم أبزي كاو هنا ممكن نجز إن مالتي كرمت بسلام كنوتو كاو زل عالجن كلت عديتات موبايلن حد ميت قرشن 5 قرشن هبنا اللوا حنت الددمة الشريلين 5 هبنا اللوا حدث درابيت موبايلهم 300 قرشي هيبو مالو موت هلو بردكم تصخولو سلازم توليلكم جزاكم اتو بسلام يقنيت لي البات إذا حفتنا نايب حقيت كل خناتات سمع خلها بطعمي أتحزنك أجارا تعيش مخينا نرا حجد ما قبرنا يو رئيسنا يو ككلتنا كنجبر جبعنا بتعنا أخلا فلتنا يا بهوت أخلا بس إحنا تنخون دسم بلنا نرو جن بجهاتكم حجون رئيسا مسكونا نابز أيتم قرنا مسحمم قرنا مو زيادة نسحاد يزاد اللي قربان يزاد اللي تزيادة ما تصلود يزاد اللي كنكدومسي مسماتو قبونا إيخن كبرجن بيتكريستيان كرم موت يخسم عزلوا أمو تم بيتسب أب حمام بجهاتكم نقرنا كألنا دمان إحنا نكبر كلنا حلفتينا جن زي بيرز حتى نالو كرم محلافنا نقبر أمو أب حمام كلنا كنسح كن قرب نحمام ناون صلت سلازل لينا زي كألنا نكبر أقدمكم نقرنا من البات كابزو ما بزز لناون إتو GoFundMe زت أجمعنا سبات اندحرا لناون أبتأ أفدقة باسكت قبر لهم ماني ككلة سب كم دتبهله حمش تقرش 10 تقرشون كرشون حاجة زيامو إتهم كم تحونا برهان زبلا إتهم GoFundMe كلا زلنا بخمو تهم كلا زيبلنا بخموين أبتأ أفدقة باسكت ككلتنا نقبر نخلينا مو نحفتنا زي بيهر ناي نفس عرفتي يهبا
نخلنا دما مودعتنا يصبقلنا بصلوت كنعصو كلنا حفن بل أننو أرسيكمو ቅድመ እግዚአብሔር አምላክነ በደገብሮ ካየን ከመ ይባርከነ አሜን። እግዚአብሔር ይባርከነ ወይዘሃለን وبارك رزقك رأيمو على المسك العالم اجزئو أدهن حزبك وبارك رزقك رأيمو على المسك العالم اجزئو أدهن حزبك وبارك رزقك رأيمو على المسك العالم وقبال بترسانك قدس انت ايكاي زبكا بدمك لواحد ولدك እግዚእና ወአምላክና መድኃኒነ ኢየሱስ ክርስቶስ ወጸዋዕካቱም ማህደረ ነገሥት ለሕዝብ ቅዱስ ለመጻእክሙ ወለተጋባእክሙ እለ ጸለይኩም ሰዛቲ ቅዱስ ቤተ ክርስቲያን እለ በላእክሙ ሥጋ ቅዱስ ወለሰተይክሙ ደመ ክቡረ ይስረይ ለክሙ ኃጢአተክሙ ወዘሃለፈ ይምሃርክሙ ወዘይመጽእ ይቀውኩም በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ጽባኦት ወልደ ማርያም ድንግል በድንግልና ህላ ንጽሕት ወንግልና ሥጋትም ለዓለመ ዓለም እግዚኦ መሐረነ ክርስቶስ በል 12 እግዚኦ መሐረነ ክርስቶስ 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 ከመውን በእንተ እግዝእትነ ማርያም መሐረነ ክርስቶስ በል 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ይሃሉ ምስለ ኩልክ አሜን። እግዚአብሔር ንባሮቱ ይባርከና ዘተቀበልና ያስጉን ደሙ ንሕድገት ኃጢአት ሆነና ኩሉ ኃይሊ ጸላይ መንፈስ ንረግፅ ስልጣን ሃበና ምሕረት ዝመልአት በረኸት ቅዱስ ኢድካ ንዓኹልና ንፅበለና ካብ ኩሉ ምግባር ኣርሕቐና ናብ ኩሉ ምግባር ሰናይካ ፀንብረና ቅዱስ ስግኡን ክቡር ደሙን ዝሃበና ብሩኽዩ ጸጋ ነሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ዚአከ እግዚኦ ነአግወዝ ነዚያነ ጸጋ ዘመንፈስ ቅዱስ ቅዱስ እግዚአብሔር አምላኽና ካብ ቤትና ምውፃና ናብ ቅዱስ በታኻ ምእታውና ሰላም ገርካልና እኻሞ ካብዚ ምውፃና ናብ ንኸዶ ድማ ብድሓን ብሰላም የእትወና ካብ ሓደጋ ሓልወና ጽላልካ ውድቐልና መላእክትኻ መላእክቲ መረጢካ ብየማንና ብጸጋምና ብቅድሜና ብድሕሬና ጋርደና ቅዱስ እግዚአብሔር አምላኽና ነቦና ቅዱስ እንጦንዮስ ድማ ክሳዕ ሕጂ ን16 ዓመት ዝኣክል ጸግዖም ሓይሎም ወገኖም ኮንካ ስጋዕ ሕጂ ዝሓለኻዮም ነመስግነካ
كساع حجز حلقا يوم نمسكنك نايسب فردي كالي إنرو فرد خاقنا كوني عمو حساب كاخم حساب يكون نمو إجابي راملخنا أبقوم كنا حساب أبقوم دما كنا فرد فريد كإجابي راملخنا سعجي به وصل زحل خلنا نمسكنك مودعتا دما إجابي راملخنا به وات كلو تنسى بيت كريستيان تنسى هاجر كري دما حجون فقاد كاي خنلنا سخاي كون كانت فقاد عطي خيو نحنا عينا عمرنا عطينا حلنا ناشيتنا زلنا مو إجابير أملاخنا حجونا عنا سب قبرنا حجونا عنا سب قبرنا حجونا عنا سب قبرنا نتهم كلهم إجابير أملاخنا نعمتات أبقدا قدي كاترن ليتن زي فلتو مقاوحة باقاروم سنسلت دم أباداهم تأسيرهم نبرز اللو دم سنسلتهم بتيكا مقاوحهم سبير كادم حراب للنا قدس إجابير أملاخنا أبونا بمسيومين كبارخونا إذا مرقما بهاقرنا زلو إجابير أملاخنا ناب برخات إتماعات ناب محرات إتموت ناب هيوات إتخرتتن سدتن دما عرفنا ما انت كمت إجابير أملاخنا نبونا عد مهبلنا نبونا عد مهبلنا نعنا دما إجابير أملاخنا لب هبلنا 16 عمتنا عنان النسحائقة عد ما هي بكايم نحنا قنا أمرنا عصينا لبنا ونشكينو حسابنا ون أبكندي كمتي إتي أبكرسوز دنبرا حساب أبخاتكم دما يحلو زبلنا أبكند حساب كان حساب سجان حساب علم إن حسبنا إنا زلنا مو حجون إن حسب منفساوي إن دول يد ما سماوي خو نسخ حق زنا نتهاجر تعرقة نعلم سلام نزازل لنا يهاجر سلام نخلو أب كبابي نازلو وقعن ورا وقعن دما إجابير أملاخنا نسخة أورلنا يا أغلقكم بلنا إتهم صبوا الله زبلو إتهم أكثرات كوينهم كوفيلهم كم زبا زبلو دما إجابير أملاخنا نسخة حشيخ بولهم إذا كينات سبي زبلع زلو نبرتي زعن زلو سدابيتي زفتاتن زلو هساناتي زختم زلو أرجوتي إدم إجابير أملاخنا زقفع زلو زخيناتمو السخاية أخلقكم بلنا نايسبي أكل نري لنا ناتكاي أكل يأكل ما يأكل بلنا إذا بعلمنا وريد زلو حمام دما أنت أتقلنا زولدنا يوم كلهم بارخلنا نعخاز خونو قبرلنا نعخات خوينم نعنا خونو نعخا زي كون ما يكون نيمو نعخا زي كون ايتهابنا اتم كلهم بزحون وحدن ما بقوم تسكيمم زمصو دما ابا عند ورق خاص حفلم قدس እግዚአብሔር አምላክና ብርሃነ ልደትካ ብድሓነ ሰላም ከም ዘብጽሐና ብርሃነ ጥምቀትካ ድማ ብድሓነ ሰላም አብጽሐና ነፍሳታ አግብርቲካ አይማቲካ አቡነ ወልደ ገብርኤል ምነ መልእተ ጸጋ ወለተ ክርስቶስ ነፍስ ኩሎም ሰማዕታተ ኤርትራ ናይ ነፍስ ዕረፍቲ ሃበልና ከምትን ሐዋርያት ዝመሃርካዮም أب سمايات تنبر أبونا ندبلنا نسوعك لنا سمكا يقدس منقصة تمسا فقاركا خمتا أب سمايكم دمام دريقون عليات انجران على مهبنا احنا هنزبدلنا بدلهم كم زحدقنا لهم بدلنا نعوسنا ندقلنا كابكو فادعنا النمبر أفتنا يتأتونا منقصة حيلين كبر نزل علمنا تكايم أمين أوزتي يا مريم بنا قدوس جبريل ملاك سلامتا سلام لك كله بحلنا خير دنقليخي بسقاخون دنقليخي عدي جابير صباحت كويتا سراوي سلام لك كله نسخي كابان السبرغتيخي فركر سخون برخيو أو ملئتا تسقا يا بيهر مساخيو أو فستي دسي بالكي حتياتنا خسر يلنا نفتو ودخي يسوس كريستوس من تانا محرات لمن لنا آمين